ሰላም ሰላም ክቡራት ተኸታተልቲ ሽግ ኔትወርክ። ሎማዓንቲ ከም ልሙድ ምስ ሓው ሲራክ ሱልጣን ከምኡ ከዓ በርሀ ማይል ወዲ ማይል መፂናኩም ኣለና። በርሀ ከምኡ ከዓ ሲራክ እንኳዕ ደሓን መፃኩም። ድሕሪ ነዊሕ ኢና ንራኸብ ዘለና። ሰላም ሰላም ዓዊታ። ዓዊታ ሰላም ዶ፣ ከመይ ከ? እግዚኣብሔር ይመስገን ፅቡቅ። ነዊሕና ጠፊና ነርና ንተዓዘብቲ። ነዊሕ ብዙሕ ሕቶታት መፂእኩም ክኸውን ይኽእል እዩ፣ እንታይ ኮይንኩም እንዳጠፊእኩም ገለ ዝብል። ሎም መዓልቲ ናብ ንቡር ስራሕና ክንምለስ ሓንቲ ርእስቲ ሒዘ መፅእ ኣለኹ። እታ ርእስቲ ብዛዕባ እዚ ብሓፂሩ ብዛዕባ ሓላፍነት ንሕና ከም ሕብረተሰብ ሲ ኣብ መጠረሽታ ተሓታቲ ይሃሉ ወይ ከዓ ሓላፍነት ዝስከም ይሃሉ ዝበልናሉ ኣብዚ 2001 እዚኦም ብልምዲ ከም ጉጅለ 15 ዝፍለጡ እዮም። ከምኡ ዓይነት ሕቶታት ዘቕርቡ ነይሮም። ናቶም ሕቶ ከዓ ኣይተመለሰን። ዘሎ ፋሽስታዊ ስርዓት ብማእሰርቲ እዩ ክምልሶ ፈቲኑ። ሕጂ እውን ኣብዚ ናይ ትግራይ ኩናት ኣብ ኩናት ፀኒሑ ነቲ ፋሽስታዊ ጉጅለ ዝመርሖ ዘሎ ልዕሊኡ ስለ ዘየሎ ክሓቶ ዝኽእል የለን። ክሓቶ ዝኽእል ተዘየልዩ ከዓኒ ሓላፍነት ዝስከም የለን። ብዙሓት መንእሰያት ህይወቶም ከፊሎም፣ ብዙሓት ስድራ ቤታት ደቀን ክመፅኦን ዝፅበያ ኣለዋ። ብዙሓት ኣዴታት ሰብኡተን ዝፅበያ ኣለዋ። ግን ትካላት የለን። ትካላት ተዘየልዩ ከዓ ደፊሩ ክሓትት ዝኽእል የለን። ክሕተት ዝኽእል እውን የለን። በንፃሩ ሕጂ ኣብ ትግራይ ብዙሕ ገልጠምጠም ንዕዘብ ኣለና። ከምቲ ኩሉ ግዜ ድሕሪ ኩናት ዘጋጥም የጋጥም ኣሎ። ሕጂ ግን ኣነ ብዛዕባ እዚ ብርጌድ ንሓመዱ እየ ክንዛረብ ደልየ። ኣብዚ ብርጌድ ንሓመዱ ብዙሓት ሰባት ህይወቶም ከፊሎም፣ ከምኡ ከዓ ብዙሓት ዝሰንከሉ ኣለዉ። ብዙሓት ኣብ ቤት ማእሰርቲ ዝተፈርዱ ኣለዉ። ከምኡ እውን ፍርዲ ዝፅበዩ ሰባት ኣለዉ። ሕጂ ናይዚ ኩሉ ከዓ መን እዩ ሓላፍነት ዝስከሞ? እዝግዋኑ ከም ሕብረተሰብ እውን እቲ ፋሽስታዊ ስርዓት ስለ ዝረዓምናዮ ይመስለኒ እቲ ሕብረተሰብ እውን ኣይሓትትን መን እዩ ሓላፍነት ክስከመሉ ዝብል። ሕጂ ኣብኡ ኢና ኣብዚ ተኪርና ኢና ክንዛረብ። ወዲ ማይል ወላ ብኣኻ ክጅምር። መጀመርታ እዚ ተሓታትነት ክንብል ከለና እንታይ ማለት እዩ? ያ፣ ፅቡቅ ዓይታ። እቲ ተሓታትነት ሲ ምስቲ መሪሕነት እንዲ ዝኸይድ። ሕጂ መራሕቲ ይፍጠሩ እዮም፣ ብባህሪ መፂኦም ኣብ ሕብረተሰብ ይፍጠሩ እዮም። እቲ ሕብረተሰብ ሓደ ሕቶ፣ ወሳኒ ሕቶ፣ ንኣብነት ከምዚ ኣብ ን91 ክሳብ 93 ዝነበረና ሕቶ ሲ ኤርትራ ልኡላዊት ሃገር ክትከውን ኣለዋ። ንዓና ከም ሕብረተሰብ ወይ ከም ህዝቢ ልኡላዊ ሃገር የድልየና እዩ። እዚኣታ ቀንዲ ሕቶ እያ። ነዚኣ ንምምላስ ኣብዚ ብዙሓት መራሕቲ ክፍጠሩ ክኢሎም፣ ወተሃደራውያን ድዮም ዋላ ፖለቲካውያን መራሕቲ ክንፈጥር ክኢልና ኣብዚ ዝሓለፈ 30 ዓመታት። ሕጂ እዚኦም መራሕቲ እዚኦም ክሳብ ከም ዝበልካዮ ክሳብ 2000 ኣብዚ ክሳብ ኩናት መሪሖም ልኡላውነት ኣረጋጊፆም። ድሕሪ ልኡላውነት ድሕሪ 7 ዓመት 8 ዓመት ከዓ እዚ ናይ ኩናት ምስ ኢትዮጵያ ዘካየድናዮ ኩናት፣ ድሕሪ እቲ ኩናት ግድን መራሕቲ ስለ ዝኾኑ ሓላፍነት ክወስዱ ነይርዎም፣ ክግምገም ነይርዎ እቲ ኩናት። ዝኾነ ኩናት ሲ ዕላማ ኣለካ ናብቲ ኩናት መእተዊ። ስለምንታይ ኢኻ ናብቲ ኩናት ኣቲኻ? ነቲ ኩናት ተዳሊኻሉ ዲኻ? ምስቲ ኣንጻርካ ዝነበረስ ክንደይ ነይሩ ምድላዋትካ? እንታይ ጠንካራ ጎድኒ ነይርካ? እንታይ ስንፍና ነይርካ? ትገማገመሉ ነገር እዩ። ሕጂ ድሕሪ ኩናት ከም ዘጋጥም እዩ ኣጋጢሙ። እቲ ናይ 2001 ዝነበረ እዚኦም ሰባት እዚኦም ናይዚ ዝወሰድናዮ ናይዚ ኩናት ክንግምግሞ ኣለና። ኣብኡ ንሱ እዩ ናብ ፍሕፍሐ እትዎም ምስ በዓል ኢሳያስ። ኢሳያስ ከዓ በቲ ዝነበሮ ላዕለዋይ ኢድ ሒዙ ስለ ዝነበረ ኣብቲ እዋን ክኣስሮም ክኢሉ ማለት እዩ ነዚኦም መራሕቲ እዚኦም። ሕጂ መሪሕነት እንተልዩ ተሓታትነት ኣሎ፣ ሓላፍነት ምውሳድ ኣሎ። ሕጂ ኣብዚ ናይ ኩናት ትግራይ ንምፃእ። ሕጂ ኢሳያስ ከም ሓደ ዝተቐርፀ ነገር እሞ ንውሰዶ። ኢሳያስ ሕጂ ካብቲ ናይ መሪሕነት ናይ ትካላውነት ኤርትራ ኣክንዲ ብትካላዊ ኣብ ሓደ ዲሞክራሲያዊ ስርዓት ንዓና በቲ ንሕና በቲ ናይ እንዳባዊ ስርዓት ኣብኡ መንግስቲ ሃኒፁ ብትካላዊ መንግስቲ ንሕና ኣብ ትካላት ኣክንዲ ንኣምን ኣብ ውልቀ ሰብ እዩ ገይርዋ ማለት እዩ። ፋሽስታዊ ስርዓት ድሕሪ 2001 ከም ዝበልካዮስ ሙሉእ ሙሉእ ኤርትራ ሓንቲ ፋሽስታዊት ሃገር እያ ኮይና ኣብ ቀርኒ ኣፍሪቃ። ኦኬ፣ እዚ ፋሽስታዊ ጉጅለ እዚ ኣብዚ ኩናት ትግራይ ኣብዚ 2020 ስለ ዝነበረ፣ ኣብዚ 2021 22 ዝተወደአ ተሳቲፉ ነይሩ። ክሳተፍ ከሎ ብግልፂ ኣብ ኢትዮጵያ እንታይ ዕላማ ክገብር ምዃኑ፣ እንታይ ክገብር ክኸይድ ከም ዘሎ ነጊርና። ብግልፂ ኣብታ ናታ ቴሌቪዥን ወፂኡ ኣብ ኢትዮጵያ ፖለቲካዊ ሕፅቦ ከካይድ እየ። ናብ ኢትዮጵያ ዝኸይድ ዝወፍሪ ናተይ ናብ ኢትዮጵያ ፖለቲካዊ ሕፅቦ፣ እዚ ዓንቀፅ 39 ዝበሃል ክስታ ክገብር እየ። ብሓፈሻስ ነቲ ናይ ኢትዮጵያ ሰነድ ናይቲ ቅዋም ናይቲ ፈደራላዊ ኣብ ብሄር ተኮር ፈደራሊዝም ንዕኡስ ክቕይሮ እየ ነይሩ እቲ ዘረባ። ኩሎም ሓይልታት ነናቶም ነይሩ። ኣብይ ስልጣኑ ምዕቃብ ናይ ስልጣኑ ኣብ ስልጣን ናይ ምፅናሕ ዕላማ ኣለዎ። ወያነ ከዓ ነቲ ስርዓተ መንግስትና ወይ ከዓ ነቲ ፈደራላዊ ስርዓት ክንሕሉ ኢና ዝብል ነይርዎም። ፋኖ ከዓ መሬት ነይርዎ። ፋኖ ከዓ ትግራይ ዝወሰዱልና መሬት ኣሎ፣ ንሱ ክንመልስ ኢና ዝብል ንፁር ዕላማ ሒዞም ኣብዚ ኩናት ተሳቲፎም። ሕጂ ኣብዚ ዕላማ ዘይነበሮ ግን እዚ ኣብ ናይ ኤርትራ ብልምዲ ናይ ደንበ ተቃውሞ ዝፍለጥ ወይ ብደለይቲ ፍትሒ ዝፍለጥ ጉጅለ ኣብ ትግራይ ተሳቲፉ ነይሩ። ዝተሳተፈሉ ዕላማ ንፁር ኣይኮነን። ስለምንታይ ይሳተፍ ነይሩ? ስለምንታይ ጉልበቱ፣ ገንዘቡ ኣብዚ ናይ ኩናት ትግራይ የፍስስ ነይሩ? ክጭብጦ ዝከኣል ዕላማ ኣይነበሮን። ኣብኡ እቲ ርእሰ ማል ኣብ ሓደ ውዳበስ ገንዘብ እዩ። ገንዘብ ናይ ሓደ ውዳበ ሓይልስ መዐቀኒ እዩ፣ ቁጠባዊ ውዳቢ እዩ፣ ናይ ገንዘብ ኣወዳድቡ እዩ። ሕጂ እቲ ገንዘብ ወዲቡ ትካላዊ ኣብ ቃልሲ ናይ ኤርትራ ክንዲ ዝውዕል ኣብ ትግራይ ብናይ ውልቂ ሕሳባት ብፍላይ በዚ ናይ ሰልጠነ ሜድያ ብኡ ዝጓሳጎስ ብድንጋፀ ድዩ ብገለ ድዩ በቲ ናይ ሰብ ድኽመታት ኣቲኻ ብዙሕ ገንዘብ ናብ ትግራይ ከይዱ። እዚ ናይ ኩናት ትግራይ እዚ ውዕል ፕሪቶርያ ምስ ተወደአ እቶም ኣብዚ ናይ ደለይቲ ፍትሒ ንሕና ነፀላ ዝገበርና TDF ኢና ዶ ዋላ ገለ ዝብሉ ዝነበሩ ሰባት መዓልታዊ ስታይ ዝገብሩ ዝነበሩ ተኾሊፎም፣ እዚ ናይ ውዕል ፕሪቶርያስ ኮሊፍዎም እዩ። ኢሳያስ ተኾሊፈ ኢሉ እምበር ልዕሊ ኢሳያስ እዚኦም ሰባት ተኾሊፎም ብዘይ ዝኾነ ነገር እቲ ዝረብሕዎ ዝነበሩ ረብሓ ክኹለፍ ካብ ትግራይ ብኩናት ትግራይ ኣሳቢቦም ዝረኽብዎ ዝነበሩ ገንዘባዊ ድዩ ዋላ ናይ ኣድህቦ ናይ ምርካብ እዚ ጠፊኡ፣ እዚ ነገር እዚ ጠፊኡ። ድሕሪ እዚ ዝመፅእ እዚ ናይ ብርጌድ ንሓመዱ እዩ ዝመፅእ። ህግደፍ ማለት ኣብ ህይወቱ ኣብ ስታይስ ቀፃልስ እዚ ዓመታዊ ፌስቲቫላት ገለገለ ልሙድ ይገብር ነይሩ ብኤሮፓ። እዚ ግን ከም ፍሉይ ተራእዩ ኣወል ስዒድ ዝበሃል ሰብ መፂኡ ኣብ ስቶክሆልም ብናቱ ፅልኢ ተጠቂሞም ከዓ እዚ ናይ ሃንስ ፀሊምን ናይዚ ኣወል ስዒድን ግጭት ከዓ ኣዕብዮሞ። ብትኸውን እያ ኣይትኸውንን ካብቲ ናይ ኩናት ትግራይ ረእዮ። ኣብ ኩናት ትግራይ ከይዶም ነዚ ናይዚ ደንበ ተቃውሞ ብፍላይ ናይዚ ሓረስታይ ደርቢ ገንዘብ፣ ስምዒት፣ መፃኢ ሓሽሾሞ። መፃኢ ዋላ እዮም ዝፃወቱ ዘለዉ። እዞም ሰባት እዚኦም ሲ ብዛዕባ እዚ ሕጂ ጥራይ ገንዘብ ዝወስድዎ ዘለዉ ገለ ኣይኮነን። ብዛዕባ እዚ ሕጂ ዝጠፍእ ዘሎ ርእሰ ማል ናይዚ ወዲ ሓረስታይ ናይዚ ሸቃላይን ደርቢ ናይ ኤርትራ ናይ መፃኢ ወለድኡ ዋላ እዮም እንታይ ዝገብርዎ ዘለዉ፣ ናይ መፃኢ ህይወቱ ዋላ እዮም ዘበላሽዎ ዘለዉ። እሱ ኣበላሽዎም ከይኣኽሎም ኣብዚ ሕጂ እንታይ እዮም ትኸውን እያ ኣይትኸውን እያ። ህግደፍ ሕጂ እቲ ፖለቲካ ናትና እቲ ቀንዲ እንታይ ዝገብሮ እቲ ፖለቲካ ናትና ብዕላማን ብሕቶ ካብ ሕቶ ተበጊሱ ንኣብነት ኣብ 91 ሲ ናይ ልኡላውነት ሕቶ ነይሩና። ንዓ ንምምላስ ኩሉ ሰብ ብዘለዎ ዓቕሚ ተራባሪቡ። ዓቕምና ከዓ ምርብራብ ጥራይ ኣይኮነ፣ ስለ ዝተወደበ እዩ። ኣብ ደገ ዝነበረ ሰብ ይኹን ኣብ ውሽጢ ዓዲ ዝነበረ ካብ ጉልበቱ፣ ገንዘቡ፣ ፍልጠቱ ኩሉ ተወዲቡ እዩ እዚ ልኡላውነት ክረጋገፅ ክኢሉ። ሕጂ ነዚ ከይንውድቦ፣ እዚ ኣብ ትግራይ ዝጠፍአ ገንዘብ፣ ፍልጠት፣ ኩሉ ዓቕምታት ከይንውድቦ እዚኦም ሰባት እዚኦም ዕንቅፋት ኮይኖም መሊሶም ድሕሪ ትግራይ፣ ካብ ናይ ትግራይ ኩናት እውን ኣይተምሃሩን። ድሕሪ ትግራይ ከዓኒ ነዚ ዝተረፈ መንእሰይ ካብ ገንዘቡ ምምዝማዝ ሓሊፎም ናብ ህይወት ሰጊሮም። ሕጂ ብትኸውን ኣብኣ ክኾልፈካ ወዲ ማይል፣ እቲ ናብ ትግራይ ዝኸደ ገንዘብ ናይ ደንበ ተቃውሞ ዘይኮነ ናይ ውልቀ ሰባት ገንዘብ እዩ ነይሩ። ብዓድታት ብገለ ተወዲቦም ነቲ ኣብ ሽግር ነበረ ህዝቢ ክንድግፎ ኢና ዝብል እዩ ነይሩ። እዚኦም ሰባት እዚኦም እንተ ገንዘብ ካብ ጅቦም ኣውፂኦም እንተ ብድልየቶም ይሕግዙ ኣለዉ ኮይኖም ሲ እንታይ ፀገም ዘለዎ? ሕጂ እንታይ ይመስለካ? እቲ ገንዘብ ሲ ኣብ ኩናት ሲ፣ ሕጂ ንሕና ፖለቲካዊ ቃልሲ ኢና ንገብር ዘለና። ፖለቲካዊ ቃልሲ እንድሕር ክትገብር ሃሊኻ፣ ፖለቲካዊ ሕቶ እንድሕር ኣለካ፣ ገንዘብካ ክትውድቦ እዩ ዘለካ። ብድንጋፀ ብገለ ዝበሃል ስታይ ኣይሰርሕን እዩ። መላፍንቲ ኣለዉኻ። ወያነ ከም ሓደ መላፍንቲ ወይ ከም ሓደ መሻርክቲ እንድሕር ሓሲብካዮ ክትተሓሳሰብ እዩ ዘለካ። ገንዘብ ትሰዶ ሲ ብንፁር ብስታይ ክኸውን ዘሎ። ድሓር ትካላት ኢኻ ክትሃንፅ ዘለካ። ትካላት ዋላ ደሓን ብድንጋፀ ድዩ ብገለስ ሰባት በቲ ዝነበረ ስምዒት ናይ ኩናት ኣብቲ ናይ ህዝቢ ትግራይ ዝወርድ ዝነበረ ግፍዒ ብኡ ተደናጊፆም ገንዘብ የውፁ ነይሮም ሰባት። እዚ ገንዘብ እዚ ግን ተወዲቡ ዓቕሚ ፈጢሩ ክንደይ ሰብ እዮም ቶም ዝፀገሙ፣ ክንደይ ገንዘብ ኢኸ ክዕቀብ ዘሎ፣ ኩሉ ዘለካ ኣይትሕግዝን። ኩሉ ዘለካ መጠን ገንዘብ ሲ ኣይትሕግዞን ኢኻ። 10 ሚእታዊት ዲኻ፣ 7 ሚእታዊት ዲኻ፣ 2 ሚእታዊት ዲኻ ካብ ኣታዊኻ እምበር ኩሉ ገንዘብ ስለ ዝደንገፅካ ጥራይ እስታይ ኣይትህብን ኢኻ። ቅርሺ 2 ቅርሺ ወይ 100 ቅርሺ ኢኻ ትህብ እምበር ናይ ወርሒ ደመወዝካ ወይ ድማ ዘለካ ርእሰ ማል ኣይትህብን ኢኻ። እዚ ደንበ ተቃውሞ ከዓ ኣብዚ ዝሓለፈ ካብ 2006 ገለ ጀሚሩ በቃ ዓበይቲ ዝና ዝፈጠሩ ሰባት፣ ዝና ፈጢርና ኢሎም ነብሶም ሓንሳብ ብመማህራን ዝፅውዑ፣ ሓንሳብ ብገለ ዝፅውዑ ሰባት ነዚ ነገር እዮም መዝሚዞሞ። እዚ ቃልሲ ትካል ከይገብር፣ እዚ ቃልሲ ብፖለቲካ ከይምራሕ፣ እዚ ቃልሲ ብስምዒትን ብፅልእን ጥራይ ከም ዝምራሕ እዮም ገይሮሞ። እቲ ገንዘብ ተሪኢኻ ናብ ትግራይ ዝኸይሲ በቃ ፍሉጥ መስደዲ ብከምዚ ከይዱ ክትብሎ ይትኽእል ኢኻ። ቁፅሪ ዘይብሉ ገንዘብ እዩ። ብዓድታት ዶ ብገለ ዶ ዋላ ነቲ ውዳቤታትናስ ኣዳኺሞም እዮም። ሕጂ ኣብቲ ትግራይ ዝገበርዎ ምድኻማት ጥራይ ናይ ገንዘብ እዩ ነይሩ። ናይ ገንዘብ፣ ናይ ስምዒት፣ ናይ ፍልጠትና ከይንውድብ ጥራይ ዕንቅፋት እዩ ነይሩ። ካብኡ መፂኦም ግን ኣብዚ ኣይትኸውንን ኣይትኸውንን ግን ደም እዩ ተሓዊስዎ። ኣብ እስራኤል 11 ሰባት ህይወቶም ስኢኖም። እዚ ኸማን በቲ እቲኦም ዕርቂ ዝብልዎ ዝነበሩ ንዑ እንድሕሪ ከም ሓደ ተኣማኒ ስታይ ወሲድና ንሕና፣ ኣነ ብወገነይ ልዕሊኡ እየ ዝብል። ልዕሊኡ ሰብ ኣብዚ እዚ ህይወቱ ዝሰኣነ እዩ። ክንደይ ሰባት እዮም ዓይነ ብርኮም ጎዲሎም ገለ ስድራ ቤቶም ገለ ንግደፎ። ኣብዚ ኤሮጳ ክንደይ እዮም ኣብ ሽወደን ንኣብነት 23 26 ዝኾኑ ሰባት ብሕጊ ይድለዩ። ኣብ ሆላንድ ልዕሊ 100 ዝኾኑ ሰባት ብተደለይቲ እዮም። ብዘይካቶም ተኣሲሮም ፍሉጣት ሰባት በዓል ሃንስ ጸሊም ዶ ገለ ዝበሃሉ ሰባት። ነዚ ኩሉ እዚ ናብ ከምዚ ዘእተወ መነ መን እዮም? መነ መን እዮም ነዚ ስምዒት እዚ፣ ነዚ ናይዞም መንእሰያት፣ ናይዞም ናይ ደቂ ሓረስቶትን ደቂ ሸቃሎን ሕብረተሰብ ኣብዚ ሓዊ እዚ ኣብ ዘይፈልጡ ኣብ ዕላማ ዘይብሉ ነገር ህይወትን ስታይን ዘጥፍኡ ዘለዉ መነ መን እዮም? እዚኦም ተሓተቲ እዚ ሰልጠነን እዚ ውፉይን እዮም። ሰልጠነ እንታይ እዩ ዝገብር መሲልካ? ሰልጠነ ንሰባት ዘይበፅሕዎ ስም ዘይገበርዎ እስታይ ገይሩ ከም ዝዛረብሉ እዩ ዝገብር። መምህር ይብሎም፣ ጀነራል ይብሎም፣ ዋላ ገለ ዝኾነ መዓርግ እዩ ዝህበካ። ይጥቀመልካ። እንድሕር ንሱ ክትብሎ ዘይደሊ፣ ንሱ ዝበለካ እንድሕር ዘይጌርካ ከዓ ወረጦዶ ዋላ ገለ ኢሉ ቆላሊጡ ይድርብየካ። ሕጂ ብከምዚ ዓይነት ናትና ፖለቲካ ክሳብ ክንደይ እዩ እንዳተመርሐ ክኸይድ? እንታይ ኢኻ ትገብር ኢላ? ፖለቲካና እንድሕሪ፣ እቲ ፖለቲካ፣ እቲ ናትና ቃልሲ እንድሕሪ ብፖለቲካ ዘይተመሪሑ፣ ዕላማ እንድሕሪ ዘይብሉ፣ ሕቶ እንድሕሪ ዘይብልና ክንገድፎ ጥራይ ዘለና። እዚኦም ሰባት እዚኦም ከዓ ኣንጻር ትካላት እዮም። ውፉይ ኣብ ዝኾነ ትካል ተወዲቡ ብሩህ መጻኢ ከማን ዝመጸ ብሃንደበት እዩ። ብሩህ መጻኢ ሲ ሃንደበት ተፈጢራ መራሒ ስለ ዝገበርዎ እምበር ኣብ ትካል ተወዲብካ ናይ ምስራሕ ባህሊ ድዩ ልምዲ ድዩ የብሉ የብሉን። ኣብ ታሪኹ ዋላ ካብ ህፃንነቱ ምሻለ ስድራ ቤት ምሽ ውዳበ እዩ። ኣብ ውዳበ ኣብ ስድራ ቤት ተወዲብካ ኢኻ ትሰርሕ። ከምኡ ዓይነት ልምዲ የብሉን ኣብ ህይወቱ። ምሽ ኣብ ውዳበ ኣብ ብሩህ መጻኢ ኣብ ሰልፊ ገለ ከይዱ ክሰርሕ ሕጂ ክሰርሕ ኣይክእልን እዩ ሰብዚ። ክሰርሕ ኣይኮነን። ኣብዚ ቃልሲ ግን ዓቢ ዕንቅፋት ይኸውን ኣሎ። ሕጂ ዝኾነ ሰብ እዛ ስታይ ክንገብራ ዝኾነ ሰብ ኣብቲ ቀጻሊ ሕቶኻ ዋላ ክንመጽእ እዚኦም ሰባት እዚኦም ተሓተትቲ እዮም፣ ገበነኛታት እዮም። ግዜ ጥራይ እምበር እዚኦም ሰባት እዚኦም ተሓተትቲ እዮም። ምክንያቱ ደም ኢና ሓዊስናሉ ሕጂ እዚ ጉዳይ እዚ ካልእ እዩ ኮይኑ። እቲ ሓረስታይን ሸቃላይን ደርቢ ሕብረተሰብ ናይዛ ኤርትራ ግን እዚ ማሕበር ሸውዓተ እዩ ናቱ ሕቶ ናቱ ስታይ ክምልስ ዝቃለስ ዘሎ ካልእ ዝኾነ ውዳበ የለን። እቲ ካልእ ውዳበታት ከዓ ኣብ ናቱ ኣብ ዝኾነ ንሕና ኣንጻር ዝኾነ ውዳበ ኣይኮነ ኣንጻር ዝኾነ ትካል ኣይኮነ። ኤሪሳት ንገዛእ ርእሳ ሲ ክትፈርስ ኮላ ቀዳሞት ኤሪሳት ክትፈርስ የብላን። ኤሪሳት ዘይንድግፋ ትካል ናይ ኤርትራውያን እያ። ንፍተዋ ንጽላያ ሲ ኤሪሳት ንዓና የዛረቡናን እዮም። ትካል ኣለዎም፣ ቦርድ ኣለዎም። ከመይ ገንዘቦም ይቆጻጸሩ፣ ከመይ ገይሮም ናብ ኤርትራ መልእኽቶም የመሓላልፉ። ብጣዕሚ ሰብ ክድነቑ ዘለዎም ብትካላዊ መንገዲ ዝኾኑ። ንሕና ትካላት ክህልዋ ኢና ንደሊ። ኣብዛ ናትና ጥራይ እቶ ይንብል። ግን እዚ ናይ ኤርትራ ፖለቲካ ካብ ኣብ ዓለም ዘሎ ፖለቲካ ዝተፈለየ ኣይኮነን። ናይ ደርቢ ፖለቲካ እዩ። ሰባት እንድሕር ክዕወቱ ደልዮም ሕቶኦም እንድሕር ከም ዝተሓስበሉ ኣብቲ ናቶም ደርቢ እዮም ክውደቡ ዘለዎም። ያ ክምለሰከ ወዲ ማር ሓደ ሓደ ሕቶታት ኣለኒ። ሲራኮ ናባኻ ክመፅእ ሓደ ዕላማ የብሉን ክብሎ ፀኒሑ ወዲ ማይል፣ ሓደ ግሉፅነት ዘይብሉ ዝኾነ ትካል ከዓ ዘይብሉ ነገር ሲ ኣነ ወይ ዝኾነ ውልቀ ሰብ ኣብ ሜድያ ብምምፃእ ጥራይ ስለ ዝተዛረበ እሞ ስለ ዘለዓዓለ እቶም ኣብቲ ኣብ ባይታ ወሪዶም ገበን ዝፍፅሙ ዘለዉ ሰባት ሲ ናይ ነፍሶም ሓላፍነት ክስከሙ ዶ ኣይኮነን ዝግብኦም? ሓላፍነት ክንብል ከለና ሲ ወይ ሓደ ሰብ ተሓታቲ እዩ ክንብሎ እንተኮይና ሲ እንታይ እዩ ከማልእ ዘሎ? ሕጂ እንታይ ክገብር ዘሎ? ያ እንታይ መስለካ ዓዊታ፣ ሕጂ እንታይ ኣሎ፣ ንሕና ከም ሕብረተሰብ መጀመርያ ሲ ድሕረ ባይታና ብፍላይ ኣብዚ ድሕሪ ናይ G15 ብዘይ መብራሕቲ ምስትራፍናን እቲ ፋሽስታዊ ስርዓት ከዓ ሙሉእ ብሙሉእ ስልጣን ስለ ዝጨበጠ ሕጂ ከም ባህሊ ዝወረስናዮ ነገር ኣሎ። ኣብዚ ንነብረሉ ዘለና ዓለም ሲ ዝኾነ ነገር ተገይሩስ ተሓታትነት ኣለዎ። ሕጂ ንኣብነት ኣነስ እንድሕሪ ኣብዛ ገዛ እዩ ድያ ዋላ ኣብዛ ገዛ ክዓወት ዝኾነ ገበን ተፈፂሙ ተተባሂሉስ ተሓታቲ ክመፅእ ኣለዎ። ብዛዕባ ዝኾነ መን እዩ ተሓታቲ? ኣብ ዝኾነ ኣብዚ ንነብረሉ ዘለና ዓለም ተሓታትነት ኣሎ። ዋላ እውን ንሪኦ ንኣብነት ናይ ኣይሲስ ናይ ገለ ናይ ገለ እንድሕር ደኣ ኣብ ጀርመን ድያ ኣብ ገለ ሽበራ ገይሮም ወይ ገለ ገይሮም ሓላፍነት ዝወስደሉ ተወደበ ኣካል ኣሎ። ሕጂ ኣብዚ ፖለቲካ ናህና ምስ መፀኻ ግን ተሓታትነትን ሓላፍነትን ዝበሃል የለን። ምክንያቱ ኩሉ ግዜ ኣብ ፋሽስታዊ ስርዓት ትካላት የለውን። ዝና ናይ ውልቀ ሰብ ኢኻ ክስታይ ትገብር። ኣብቲ ዝና ናይ ውልቀ ሰብ ኢኻ ትእከብ እምበር ብዛዕባ ትካላት ብዛዕባ ተሓታትነት ብዛዕባ ሓላፍነት ዝወስድ ሰብ ገለ ኣይኮነን። ሕጂ ንሕና ከም ማሕበር ሸውዓተ እንታይ ኢና ንደሊ ዘለና? መጀመርያ እቲ ዲሞክራሲያዊ ስርዓት፣ እቲ መበቆላዊ ስርዓት ናይ እንዳባና ክምለስ ኣለዎ። ንዕኡ ንምምላስ ኢና ንቃለስ። እዚ ማለት ከዓ ትካላት ክህልዉና ማለት እዩ። ትካላት ተልዮምካ ከዓ ተሓታትነት ኣሎ፣ ሓላፍነት ዝወስድ ከዓ ኣሎ። ናይቲ ዘጋጥም ክሳራ ድዩ ናይቲ ዘጋጥም ክስታይሲ ተሓታትነት ሓላፍነት ዝወስድ ኣሎ። ሕጂ እዞም ናይ G15 እስር ቤት ወይ ናይ G15 ሽግር ዝፈጠረ መጀመርያ ናይዚ ዝነበረ ኩናት መን ተሓታቲ እዩ ነይሩ? ነዚ ዘጋጠመና ክሳራ ከ መን ሓላፍነት ክስከመሉ እዩ ነይሩ? ምክንያቱ እቲ ኩናት ኢሳያስ ከምዚ ውፉይ ዝብሎ ምስ ሰበይቱ ተሰማሚዑ ኢኒሽቲቭ ወሲደ ዝብል፣ ኢሳያስ ከዓ ምስ ሰበይቱ ተሰማሚዑ ድዩ ዋላ ደቂሱ ከሎ እዩ ኩናት ወሊዑስ ደቂሱ ነይሩ። ከምዚ ውፉይ ዝገብሮ ኣይትኸውንን እያ ኢሉ ንሱ ሜስ ሰትዩ ናብ ላይፍ ዝመፆ ከምኡ እዩ ገይሩ ኢሳያስ። ግን ሰባት እዮም ዝሞቱ ዘሎ። ሕጂ መን ሓላፍነት ክወስድ ዘሎ ናይቶም ዝሞቱ ሰባት? እዚ ሕጂ ናብ እስር ቤት ናብ ገለ ናብ ገለ ወሲድዎ ማለት እዩ። ሕጂ ንሕና እንታይ ኢና ንደሊ ዘለና? ከም ማሕበር ንሕና ክንሃንፆም ንደሊ ነገራት ኣለዉ። ፖለቲካዊ ባህሊ ናትናስ በቃ እዚ ናይ ጭውነት ባህሊ፣ እቲ ቅንዕና፣ ብቕዓት፣ ኣብ ውፅኢት ምእማን፣ ልዕሊ ዝኾነ ከዓ ተሓታትነትን ሓላፍነትን ናይ ምውሳድ ባህሊ ክንሃንፅ ኢና ንደሊ። ፖለቲካዊ ስነ ምግባር ናትና፣ በቃ እቲ ፖለቲካዊ ስነ ምግባር ናትናስ ሰባት ነፃ ተፈጢሮም ብናፅነት ክሓስቡ፣ ብናፅነት ክንቀሳቀሱ ኣለዎም። መን ኢኻ ንስኻ መደብ ወረጦ ዋላ ገለ እንዳበልካ ተፈራርሖም? መን ኢኻ ንስኻ? መን ኢኻ ንስኻ ካብዛ ንሕና ዝኸድናያ መንገዲ ተዘይከድካስ በቃ ካሊእ ኢኻ ትብሎ? መን ኢኻ ሰማያዊ ጨርቂ ስለ ዘይሓዘ ንሰብ ተፈራርሖ? ሕጂ እቲ ፖለቲካዊ ስነ ምግባር ናትና ናፅነት ናይ ደቂ ሰባት ማእከል ዝገበረ ክኸውን ክኽእል ኣለዎ። ንሕና ውዕል የብልናን፣ ሕጂ ዝኾነ ውዕል የብልናን። ኣብ ዓድና ምስ ከድና ስልጣን ምስ ሓዝና ውዕል ምስ ገበርና ግን ካብ ውዕል ወፃኢ ትኸይድ ኣለኻ ክንብሎ ንኽእል ኢና ንዝኾነ ሰብ። ሕጂ እንታይ ውዕል ኣለካ ኢኻ ሰብ ተፈራርሕ? መን ኢኻ ንስኻ? ሳሕሳሕ ስደተኛ ሲ እንታይ ክተፈራርሕ ኢኻ? ረዲኻኒ? ሕጂ እቲ ፖለቲካዊ ጠባይ ናትና ኸዓ ሕጂ ኩሉ ፋሽስታዊ ፍልልይ የለን። ኣብቶም ዝድግፉን ኣብዞም ዝቃወሙንስ እንታይ ፍልልይ እዩ ዘሎ? ብዘይካ ናይ ጨርቂ ፍልልይስ እንታይ እዩ ዘሎ? በቃ ንኣወል ስዒድ ጸሊእኻ ነዚ ከንቲባ ቆልቋል ኣብ ሆላንድ ዘሎ ሁታትያ ምምላኽ ወይ ንዕኡ ምስኡ ናቱ ምድናቕ እንታይ እዩ እቲ ክስታይ ፍልልይ? ንሳቶም ናይ ክዳን ፍልልይ ኣለዎ። ኣወል ስዒድ ወታደራዊ ክዳን ይገብር፣ እዚ ከዓ ባድላ ይገብር። እንታይ እዩ እቲ ፍልልዮም? ኩሎም ግን ብዛዕባ ነብሶም እዮም። ሕጂ ኣብቲ ቀንዲ ሕጂ ንሕና ክንዛረበሉ ደሊና ዘለና ናይ ተሓታትነት ጉዳይ ግን ክንመፅእ፣ ከምቲ ወዲ ማኢሉና ቀዲሙ ዝበሎ፣ እዚ ኣብዚ ሕብረተሰብና ቀደም እንታይ ነይሩስ፣ ብፍላይ ኣብዚ ቀቂን ምጥልያን ምምፁሲ ኣብ ገለ እዞም ኣቦሓጎታትናስ ናይ ትህኪት ባህሊ ምፅኦም ነይሩ። ትህኪት ምሕራስ ገለ ይፅልኦም፣ ማሕረስ ገለ መለ በቃ እቲ ክስታይ ምኳንሲ ይፅልኦም እሞ ንጎንደር ወይ ከዓ ናብዚ ሕርጊጎ ከይዶም ከንቲባ የምፅኡ ነይሮም። ከንቲባ ኣምፅኡ። ሕጂ ኣብ ድግሳ ሓደ ሰብኣይ ነይሮም ናብዚ ጎንደር ከይዶም ከንቲባ ኣምፅኦም፣ ከንቲባ ተባሂሎም ማሕረስ ተሃኪዎም እቶም ሰብኣይ። ሕጂ ናይ ሰበይቲ ቀሚሽ እዮም ከዓ ዝገብሩ። ቀሚሽቲ ከምዚ ናይ ሰብኣይ ክዳን ገለስ ኣይክደኑን እዮም። ሕጂ ሻርባ እዮም ዝህብዎም ኣብዚ ክሳዶም። ሻርባ ሂቦም እዮም ዝሰድዎም። ሕጂ ንድግሳ መፂኡ ኣነ ከንቲባኹም እየ ገለ ምስ በሎም በዚሖሞም፣ ከንቲባታት በዚሖም። ሕጂ ዋላ ኣብዚ ናይ ጎዳይፍ እውን ኣሎ፣ ከምኡ ዛንታ ኣሎ። ከንቲባታት በዚሖም ከምዚ ዓራት ሰብ ጎዳይፍ ኮይኑ ገለ ዝብል ኣሎ ከንቲባ። እዚኣ ከንቲባታት ምስ በዝሕዎም ነታ ሻርባ ካብ ክሳዱ ሕዲጎም ናብ ቆልቋል ሰቒሎም ነታ ቆልቋል ከንቲባ ኢሎም። ሕጂ እዚ ቃልሲ ከዓ ኣብዚ ናህና እንታይ ተፈጢሩ? ሃካያት ሰባት ኣለዉ። ብዛዕባ ርእይቶ ሰብሲ ከምዚ ኢልካ ክትዛረብ ይብልካን ከምዚ ኢልካ ክትዛረብ ኣለካ ኢሎም ሙሉእ መዓልቲ 20 ሰዓት ኮፍ ኢሎም ተረይዖም ብዛዕባ ናይ ሰብ ርእይቶ ክዛረቡ ዝውዕሉ። በቃሲ ሰብሲ ድላይ ክዛረብ ኣለዎ። ንስኻ መን ስምዓዮ ኢልካ ተዘይደሊኻ እንታይ ትስምዓዮ? እንታይ ደዘካ ኢኻ ብዛዕባ ርእይቶ ትህብ? ርእይቶ ከዓ ናይ ሃካይ ሰብ እዩ። ሕጂ ኣብዚ ከዓ እንታይ ተፈጢሩ? ኢምፓየር ተፈጢሩ። ከምዚ በቃሲ ሓይሊ ተፈጢሩ። ሓደ ሰልጠነ ዝበሃል ኣሎ፣ 10,000 ቶን ዝምዘን ድንቁርና ዘለዎ ሰብ። ሃፀይ መን ኢና ክንብሎ ነዚ? ሃፀይ ገብረ ድንግል ዲና ክንብሎ ወላ እንታይ እዩ? ንሱ ከንቲባታት እዩ ዝሽይም። ሕጂ ንሱ ከንቲባታት ይሽይም። ሕጂ ነዚ ህውታትያ ዕቡድ ከልቢ ኣብ ሆላንድ ዘሎ ሰብ ሻርባ ሂቡ መምህር ዝብል መዓርግ ኣሰሊሙ ከንቲባ ሸይሙሉ ነዚ ደንበ ተቃውሞ። ሕጂ እዚ ከዓ ሰራሕተኛ እዩ፣ ናቱ ሰራሕተኛ እዩ። ሰራሕተኛ ናቱ ናይ ፍናን ሰራሕተኛ እዩ። ክዛረብ 3 ሰዓት ድዩ 4 ሰዓት ይዛረብ፣ ይወርሱ ጸብጺቡ ከዓ ሕሳቡ ይቕበል። ሕጂ ኣብዚ ግን ዝፈጠሮ ጸገም ኣሎ። ኣብዚ ዝፈጥሮ ጸገም ምድንጋራት ፈጢሩ። ምክንያቱ ብዛዕባ ዝኾነ ነገር ተሓታትነት የብሉ። ኣብ ዝኾነ ነገር ኣትዩ ከምቲ ወዲ ማኢል ዝበሎ ናብዛ ደንበ ተቃውሞ ብስድነት እዩ መፅዩ። ብስድነት በቃ ሃንደበት ባዕሉ ዝፈጥሮ ነገር ባዕሉ ገለ የብሉ። ሃንደበት ኣብዛ 2016 ናይ ሽፍታ ትበሃል ፖለቲካ ተፈጢራ። ሃንደበት ኣብዚኣ ነቡኡ ፀሪፉ ናብዛ ፖለቲካ መፅዩ። ንመጀመርያ ግዜ ኣብ ዓለም ነቡኡ ፀሪፉ ፖለቲከኛ ዝኾነ ሰብ ርኢና። ሕጂ ነቡኡ ፀሪፉ ብስድነት ናብዛ ፖለቲካ ዮናስ ድዩ መሓሪ ድዩ እዚ ኣማኑኤል ገለመለ ነታ ብሩህ መጻኢ ክምስርትዋ ከለዉ ናይ ብሓቂ ብዕላማ እዮም መስሪቶማ። ናይ ብሓቂ ተረድኦም ነገር እዮም ዝዛረቡ ነይሮም። እሱ ሃንደበት ብስድነት ምፅእ ኢሉ ናብዛ ብሩህ መጻኢ ድቕድቕ ኢሉ ኣትዩ ዋና ኮይኑ። ዋና ኮይኑ ከዓ ሓደ ትካል ህብዎ ከመሓድር ኣይሰርሕን እዩ። ኣይሰርሕን እዩ። ክዛረብ ጥራይ እዩ ዝኽእል። ክዛረብ ሸንኮለል ክብል ገለ ጥራሕ እዩ ዝኽእል እምበር ዋላ ሓንቲ ክሰርሕ ኣይክእልን እዩ። ምስ ሃብዎ ኣይሰርሕን። ተቐይሩ። ኣብዚኣ ናይ ፈልሲ ትበሃል ጉዳይ ከይዱ ክልተ ግዜ ገለ እንተሃብዎ ኣይሰርሐን፣ ሰጒጎሞ። ናይዛ ብሩህ መፃኢ ኣቦ ወንበር ኮይኑ 4 ዓመት ገይሩ ሓንቲ ከይሰርሐ። ንዳዊት ኣነ 100% ርግፀኛ እየ፣ ኣብዛ ጀርመን ዕምባባ ሂብዎ እምበር 4 ዓመት ኣቦ ወንበር ናይዛ ማሕበር ኮይኑ ዋላ ሓንቲ ዘረከቦ ነገር የብሉ። ኣነ ርግፀኛ እየ፣ እዚኣ ሙቆትን ዳዊትን ተዝሕተቱ ነይሮም ክምልስዋ ክእሉ እዮም። ዝኾነ ነገር ኣይረከቡ፣ ከረክቦም ከዓ ኣይክእልን። ምክንያቱ እቲ ቃልሲ ገዲፉ ኣብ ካልእ ስርሑ እዩ ተዋፊሩ። ሰራሕተኛ እዩ፣ ምሸታዊ መፂ ይዛረብ፣ ዛዕባ ሎም፣ ዛዕባ ሎም፣ ዛዕባ ሎም እንዳበለ ይዛረብ፣ ገንዘቡ ተኸፊሉ ከዓ ይድቅስ። ኣብዚ ከምዚ ክገብር ግን ንዓና ዋጋ እዩ ክፊልና። ምክንያቱ ኣብ እስራኤል ህይወት 11 ሰባት፣ እዚኦም ናይ ዕርቂ ጉጅለ ዝበሉ ህይወት 11 ሰባት ጠፊኡ ኣሎ። ካልእ ተኣሲሩ ዘሎ ሰብ ኣብ እስራኤል ማእለያ ይብሉ፣ ማእለያ ይብሉ። መዓት ሰብ እዩ ተኣሲሩ ዘሎ። በቃ ዝኾነ ሰብ ብጥርጣረ ድዩ ብገለ ድዩ ዝእሰር መወዳእታ ይብሉ። ኣብዚ ሽወደን ርኢኻ ኣለኻ፣ ናይ 26 ሰብ ድዩ ናይ ገለ ብፖሊስ ተደለይቲ ወፂኦም ኣለዉ። ኣብ ሽወደን ዝሃንስ ፀሊም ተኣሲሩ ኣሎ። ገለ ሰለስተ ድዮም ኣርባዕተ እውን ንውሑድ ኣዋርሒ ተፈረዱ ኣለዉ። ልዕሊ ዝኾነ ግን ልዕሊ 100 ዝኾኑ ካብ 2025 መጀመርያ ጉዳዮም ዝጅምር ሰባት ኣለዉ። ምክንያቱ ኣብኡ ዝተመዝገቡ ሰባት ኣብዚ ናይ ደንሃኽ፣ ኣብዚ ደንሃኽ ልዕሊ ካብ 600 ክሳብ 700 ሽሕ ዩሮ ዝኸውን፣ ናይ ከምኡ ዝኸውን ንብረት ይሃልዎ ጠፊኡ ዘሎ። ናይዚ ኩሉ ሕጂ ተሓተቲ እዞም ሰባት እዚኦም እዮም። ሕጂ ኣብ ኣፍ ኮልፈካ ሲራኮ፣ ኣንተ ወይ ምስ ኢሳያስ እንዳተሓሓዝካሲ፣ ኢሳያስ ደቂሰ ነይረ ኩናት ክጅምር ከሎ ሳባት ኣስያት ንብል፣ ውፉይ ከዓ ተመሳሳሊ ኣነ ናተይ ተበግሶ ወሲደ ምስ ሰበይተይ ከዓ ተዘራሪበ ይብል ኢልካ እሞ፣ ግን ንሕና ከም ማሕበር ሸውዓተ ሓበሬታ ኣለና። ውፉይ ሲ ካብዞም ዩቱበራት ገንዘብ እንዳተኸፈለ ነቲ መዓልታዊ ዝገብሮ ነገር ከም ዝገብሮ። ሕጂ ደሓር ከዓ ናተይ ተበግሶ ወሲደ፣ ስልጣን ዝሃበኒ ሰብ የለን፣ ኣነ በዓል ስልጣን ኣይኮንኩን እዩ ዝብል። ሕጂ ምስ ኢሳያስ ብኸመይ ኢኻ ተነፃፅሮም ክኢልካ? ኢሳያስ ሃገር ተቆፃፂሩ ኣሎ፣ ህዝቡ እውን ኣብ ትሕቲኡ እዩ ዝእዝዝ ዘሎ። በንፃሩ ውፉይ እዞም ኣብ ደገ ዘለዉ ሰባት ናፃ ሰባት እዮም። ዝበዝሑ ከዓኒ ዕድመ ናይ እኹል ሰብ ዝኣኸሉ እዮም። ዝበዝሑ ልዕሊ 18 እዮም። ባዕሎም ሓሲቦም መምዮም እዮም ነቲ ጉዳይ ዝኣትዎ ዘለዉ። ሕጂ ብኸመይ እዩ ውፉይ ሲ ሓላፍነት ናይ ያ፣ ሕጂ እንታይ ኣሎ መሲልካ? ንስኻ ትመርሖ ኣካል ይሃሉ ኣይሃሉ ስታይ ይኹን፣ ንስኻ ትገብሮ ነገር እንድሕር ዋጋ ክፊሉ ግን ካብ ተሓታትነት ኣይተምልጥን። ሕጂ መጀመርያ ኣይትኸውንን እያ ማለት ኪዱ ሰብ ቅተሉ ማለት እዩ። ኣይትኸውንን እያ እዚኣ፣ ዋይ ዓወት እዚኣ ኣይትኸውንን እያ እንተኢለካስ ክንበኣስ ጥራሕ። ክትከውን እያ ክትብለኒ እያ፣ ኣብ መወዳእታስ ክንበኣስ ኢና ማለት እዩ። ተረዲኻኒ? ኣይትኸውንን እያ ቃል ብቃሉስ ኣይትኸውንን እያ ማለት እኮ ኪድ ሰብ ቅተል ማለት እዩ። ክልወል ሓንቲ ካብዚኣ ክስታይ ትሓልፍ ነገር እኮ የብላ። ተረዲኻኒ? ካልኣይ ኣብዚ ኤሮጳ ዕግርግር ምስ ተጀመረ ናብ እስራኤል ሲ ኣታክልቲ ብርሃም ዝበሃል ኣሎ ወዲ፣ እዚ ዕግርግር ናብ እስራኤል ኣይተምፁልና፣ ሰባት ክሞቱ እዮም ኢሉ ነይሩ። ተቓላሳይ ወይ ክጎይ ኣለዎ፣ እንተዘይክኢሉ ዘብዘብ ክብል ኣለዎ፣ እንተዘይክኢሉ ከንፋሕኹ ኣለዎ፣ እንተዘይክኢሉ በጠበጥ ክኸይድ ኣለዎ ብል ነይሩ። ሕጂ ሰባት ከምኡ እንድሕር ኢልካዮም፣ ከምኡ ክትብል ከለኻ እንድሕር ኮንካ ወይ ዝወደብካዮ ትቆፃፀሮ ትካላት ሃልዮምኻ ሓበሬታ ብዛዕባ ፀላኢኻ ትፈልጥ ገለመለ እንድሕር ኮንካ ከምኡ ክትብል ትኽእል ኢኻ። ዋላ ሓንቲ ዘይብልካ ነገር ከምኡ ትብል እንድሕር ኣለኻ ሰባት ክተጥፍእ ኢልካ ኢኻ ትዛረብ ዘለኻ። ስለዚ ተሓታቲ ኢኻ። ናበይ ክተምልጥ ካብ ተሓታትነት? ናበይ ክትከይድ? ንመን ደኣ ንመን? እዞም ሰባት እዚኣቶም እኮ ናይ ዝኾነ ሰብ ነገር እኳ ኣይሰምዑን እዮም። ነዚ ሰብ እዚ እዮም ዝሰምዑ። ሰብዚ ወልፈኛ ናይ ዘረባ እዩ። 24 ሰዓት ስራሕ የብሉን። ካብቲ ዩቲብ እዩ ዝኽፈል። ኮፍ ኢሉ ክዛረብ ጥራይ እዩ ዘምሲ። ሓደ ሓደ ግዜ ሜስ ሰትዩ መፂኡ ይዛረብ፣ ሓደ ሓደ ግዜ ሰኺሩ መፂኡ ይዛረብ። ሕጂ ንኣብነት እዚ በስትዋና ገለ ኢሉ ዝተዛረበሉ ኣብ ጥምቀት ውዒሉ ሜስ ሰትዩ መፂኡ እምበር በስትዋና ሲ ላንድሎክ ዓዲ እያ፣ ዕፅውቲ ዓዲ እያ፣ መርከብ ኣብ መሬት ኣይትኸድን እያ። ግን ሰኺሩ መፂኡ ከም ኢሉ ይዛረብ ነይሩ። ሕጂ ክንደይ መዓልቲ እዩ ሰኺሩ መፂኡ ይዛረብ? ሕጂ እዚ ሰብዚ ሰኺሩ መፂኡ ዝዛረቦ ገለ ዝገብሮ ንዓና እንታይ ኣብ ገይርና? ጠዋዕዋዕ ኣቢልና። ክንደይ ሰባት ተኣሲሮም ኣለዉ። እዚ እኮ ንሕና ንዛረብ ዘለና ብዛዕባ ስድራ ቤትና፣ ብዛዕባ ቤተሰብና ኢና። ምክንያቱ ኣብዚ ኤውሮጳ ክንደይ ቤተሰባት ተፈላለዩ ፋሕፋሕ ኢሉ። ዓብይ ንሓዉ ግደፍ ይብል፣ ኣይገድፍን እየ ይብል። እቲ ሓደ ከም ዝብል፣ እቲ ሓደ ስድራ ቤታት ብትንትን እቲ ኢለ። እሱ ተላሕፂፁ ይፈልጥን ፅፍሩ ሰዲዱ ይፈልጥን ዝኾነ ነገር። ኣብ ሆላንድ በቃ እዚኦም መንእሰያት ንጆን ብላክ እዮም ዝስዕቡ ነይሮም፣ ምስ ሃንስ ፀሊም እዮም ዝኸዱ ነይሮም። ንዕኡ ኣብ ሆላንድ ምስኡ ሻሂ ክሰቲ ዝደሊ ሰብ የለን። እቲኦም ዕሩኽቱ ዝበሃሉ ብምሉኦም ፀሊኦሞ ርሒቆም እዮም። ዋላ ሓደ ወዲ መሓሪ ድዩ ገለ ዝበሃል ኣሎ ጥራይ ነይሩ ዝቐርቦ ሰብ የለን። ምክንያቱ ከም ሰብ ዝሓሳዊ ሰራቂ መታለሊ ሰብ ኣብ ዝኾነ ዓለም ክትረክብ ኣይትኽእልን ኢኻ። ዳዊት ዝበሃል ድሒሩ ዝተቐተለ ሓውና ኣብዛ ናይ እስራኤል ናብ ሓሙ ዘውግሕ ድዩ ገለ እዩ ተቐቲሉ። ቀዳም ክስዕስዕ ውዒሉ ጥምቀት፣ ቀዳም ክስዕስዕ ውዒሉ ሶኒ ወፂኡ ከዓ ጎፋውንድሚ ነውፃሉ ኢሉ ይዛረብ ነይሩ። ሕጂ ኣነ ገሪምኒ እንታይ ዓይነት ሕልና እዩ ዘለዎ? ሰባት ይርእዩኒ እዮም፣ ይዕዘቡኒ እዮም፣ ኣብ ውሽጢ ሰባት እየ ዝነብር ገለ ዝበሃል ነገር የብሉን። ሕጂ ኣብዚ ብርጌድ ንሓመዱ ዝሞቱ ይዋእ ስድራ ቤቶም፣ ይዋእ ደቆም ዘኽቲሞም ዘለዉ፣ ይዋእ ኣንስቶም ብዘይሰብኡት ተሪፈን ዘለዋ፣ ይዋእ ኣዕሩኽቶም ገለ እምበር ንዕኡ ዝመስሉ ሰባት ኣለዉ ዋላ ሓንቲ ግድሶም። በቃ እዚ ሓው እዚ ዳዊት ከይተቐብረ ከሎ ክስዕስዕ ውዒሉ ሶኒ ወፂኡ ከዓ ጎፋ ሕጂ እታ ጎፋውንድሚ ስመጃና ኣይኮነን ንናቶም ንካልእ ሰብ ይሕንግሩ፣ ናይ ገንዘብ ፀገም የብሎም። ሓልዩሉ ይኮነን። ነታ ሸዓ ምሸት ግን ክኽፈል ተኮይኑ ገለ ነገር ሒዙ ክመፅእ ኣለዎ። ንሕና መፃወቲ ደማሙ ዲና ንሕና? እዚ ኣበይ ዘሎ እዩ ንዓና ክላገፀልና? እንታይ ኢኸ ኣብዚ ቃልሲ እንታይ እዩ ኣበርክትኡ? እንታይ እዩ ዝገብር? ዋላ ሓንቲ ባዕሉ ዘበገሳ ነገር ሓሲቡ ከም ዕላማ ሒዙ ገለ ዋላ ሓንቲ ዘበገሳ ነገር የብሉን። ከም ሰብ ዋላ ከዓ ከምቲ ወዲ ማኢል ዝበሎ ዋላ ከም ኣተዓባቢኡ ኣብ ውዳበ እውን ዝዓበየ ኣይኮነን። ኣብ ጨዓሎ ጠላዕ ግራት ገዲፉ ኣብ ዑር ድቁስ ፅጉባት ኣብ ዑር ደቂሶም ከለዉ ኣብ በቃ ፈተሪኖ ኮይኑ ካብቲ ናብቲ ተርመስመስ እንዳበለ ብዘይ ዲስፕሊን ዝዓበየ ሰብ እዩ። ሕጂ ብዘይ ዲስፕሊን ዝዓበየ ኣብ ሆላንድ ስራሕ ብጉልበቱ ሰሪሑ ክነብር ዝኽእል ካብ ዩቲዩብ ሰናቲም ኣርዮም ንክኸፍልዎ ንዓና እንታይ ገይሩና? ንዓና ግዳይ ገይሩና። ሕጂ ናይዚ ኣጋጢሙና ዘሎ ህይወት 11 ሰባት ኣብዚ ኤውሮጳን ኣብ ገለን እስር ቤታት ኩሊትና ዓይንና ተሓታቲ እዚ ሰብዚ እቲ ንዕኡ ዘስርሖ ሰብን እዮም። እዚ ሰልጠነን እሱን እዮም ተሓተቲ። ምክንያቱ ኣብ ትግራይ ከይዶም እንታይ እዮም ፈፂሞም? ኣብ ትግራይ ዝተፈፀመ መዓት ብልሽውና ኣሎ። ኣበይ ኣትዩ እዚ ገንዘብ ብምሉኡ? ስለምንታይ ኢኸ ማዕረ ክንድኡ ብዛዕባ እቲ ፖለቲካ ሕጂ TMH ሽዑ ኣብ ሽዑ ሰዓት ይኸፍልዎ ነይሮም። ሕራይ TMH ይኸፍልዎ ነይሮም። ለፍሊፉ ለፍሊፉ ከዓ ነዚ ሰብ ገንዘቡን ገልኡን ኣረኪቡ መፅዩ። ኦኬ ሕጂ እንታይ ኮይኑ? ድሕሪ ኩናት፣ ኩናት ክትጅምሮ ቀሊል እዩ፣ ክትውድኦ ግን ከቢድ እዩ። ድሕሪ ኩናት መዓት ሽግር መፅዩ ትግራይ። ሕጂ በቃ ኣብ ትግራይ ድሕሪ ኩናት ንገምግሞ ተባሂሎም ተፈላልዮም ኣለዉ። ሕጂ ምስ መን መርገፂ ወሲዱ? ናይ መን ምስ መን መርገፂ ወሲዱ? ሕጂ በቃ ኣይትፈልጥ። ምክንያቱ ዘይክፈለላ ነገር ኣይዛረብን። በቃ ዝና በቃ ኣቴንሽን ዘይረክበላ ነገር ገለመለ ጠቅላላ እዩ ዘይዛረብ። ጠቅላላ ክዛረብ ሲ ጠቅላላ እዩ ዘይክእል። ሕጂ እንድሕሪ ዓቕሚ ኣለዎ ፖለቲካ ይርድኦ ገለ እንተኮይኑ ኣብ ብሩህ መፃኢ ናይ 4 ዓመት ድዩ ገለ ነይሩ ናይ ብሩህ መፃኢ ኣቦ ወንበር እንታይ ኮይኑ ኣብ ሆላንድ ናይ ብሩህ መፃኢ ጨንፈር ዘይመስረተ? እንታይ ኮይኑ ኣብ ብሩህ መፃኢ ናይ ብርጌድ ንሓመዱ ብሓላፍነት ዘይሕተት? እንታይ ኮይኑ ኣብ ሆላንድ ኮሚኒቲ ዘይምስርት? ኣብኣ ክንመፅእ ኢና። ወዲ ማይል ዓርከይ ናባኻ ክምለስ። ዓንተቦይሲ ውፉይ ይኹን ሰልጠነ ዝኾነ ዕላማ የብሎምኒ። እቲ ናቶም ዕላማ ገንዘብ ንምርካብ ኢልካ ነርካ። ኣብ ዝሓለፈ መዓልትታት ከዓኒ ሰራዊት እስራኤል ነቲ ኣብ 7 ኦክቶበር ቅድሚ ዓመት ኣቢሉ ኸውን ኣብ ህዝቢ እስራኤል ግፍዒ ዝፈፀመ ያሕያ ሲንዋር ቀቲሎሞ። ቅድሚ ንዕኡ ምቕታሎም ግን ብዙሓት ሰባት ነቲ ናይ ያሕያ ሲንዋር ዝመርሖ ነበረ ዕላማ ንኽብሉ መስዋእቲ ከፊሎም። ብተመሳሳሊ ኣብዚ ናትና ተዛሪብካዮ ኣብዚ ናይ ህዝባዊ ግንባር ነበረ ብዙሓት ኣቦታትና ኣያታትና ገሊኦም እውን ኣቦሓጎታትና ዝኣኽሉ ነቲ ዕላማ ክብሉ ዋጋ ከፊሎም። እቲ ዝሕተት ከዓኒ እቲ ኣብ ስልጣን ዝመፀ እዩ። ነቲ ዕላማስ ኣብ ነቲ ዝነበረ ዕላማ ናይ መንግስቲ ምፍጣር ዕላማ ንዕኡ ኣየተግበሮም ብምባል ኢና ንኸሶም። ንሱ እዩ ከዓ ሓላፍነቱ። ብተመሳሳሊ እዞም ዝተሰውኡ ዝበልናዮም ናይ ፍልስጤም ንያሕያን ስንዋር ብሂወት ፀኒሑ እሞ ዕላምኡ እንተዝቕይር ነይሩ እቲ ህዝቢ ፍልስጤም ባዕሉ ምሓተቶ ነይሩ። ንሕና እዞም ሰባት እዚኦም ንገንዘቦም ኢሎም እንተ ይሰርሑ ኮይኖም ሲ እንታይ እንዳበልና ኢና ክንሓቶም? ዝኾነ ክነዕውቶ ንደሊ ዕላማ ኣለና ኢሎም ዝኣተውዎ ቃል ወይ ዝፈጠርዎ ትካላት የለን። ሕጂ ንምዃኑ ንመን ኢና ክንሓትት? ሓራይ ውፉይን ሰልጠነን ሲ ክሕተቱ ኣለዎም ንብል ኣለና። እቲ ዝገብርዎ ዘለዉ እውን ቁኑዕ ኣይኮነን፣ ብልሽውና እዩ። ኣብኡ ዘካትዕ የብሉ። ግን ብኸመይ መንገዲ ኢና ክንሓቶም ንምዃኑ? ያ ሕጂ እዚኦም ሰባት እዚኦም እቲ ዝዛረብዎ ብዛዕባ ናይ ኤርትራ መጻኢ እዩ። ዝዛረብዎ ኩሉ ሲ ብዛዕባ ናይ ኤርትራ መጻኢ እዩ። ሕጂ ኣብ ኤርትራ ግን ዕላማ ገይሮም መጻኢ ናይዚ ሕብረተሰብ ኤርትራ ናይ ዝኾነ ቀጻላ ሕብረተሰብ ሓላፍነት ኣይወስዱን እዮም ወይ ዕላማ ኣየቐምጡን እዮም። ሕጂ ኣብ ኤርትራ ዲሞክራሲ ክንሃንጽ ኢና፣ ቅዋም ናብ ቦትኡ ክንመልሶ ኢና ገለመለ። ሕጂ እዚ ተራ ዘረባ እዩ። እዚ ዝተሰነደ ዝተጻሕፈ ገለ ኣይኮነን። ሕጂ ግን ብኸምኡ እዮም ፍትሒ ኢና ንደሊ እቲ ዘረባ መበገስስ ፍትሒ ኢና ንደሊ ዘለና ገለ። ሕጂ እቲ ዘበግስዎ ከዓ ሶም እንታይ እዮም ዝደልዩ መሲልካ? ንዝኾነ ኣብ ዝኾነ ውዳበ ክህሉ ኣይደልዩን እዮም። ኣብዚ ናይ ደንበ ተቃውሞ ዝኾነ ትካላት ናይ ውዳበ ብውዳበ ዝሰርሓ ትካላት ኣይደልዩን እዮም። ዝኾነ ናይ ፖለቲካ ሰልፊ፣ ናይ ፖለቲካዊ ምንቅስቃስ ማሕበር ትካላት ዘለዎ፣ ተሓታትነት ዘለዎ፣ መሪሕነት ዘለዎ ትካል ክህሉ ኣይደልዩን እዮም። እሶም እንታይ እዮም ዝደልዩ? ህዝባዊ ማዕበል እዮም ዝደልዩ። ሕጂ ኣብቲ ህዝባዊ ማዕበል እንታይ እዩ ዘሎ? ዝኾነ ቅርፂ የለን። ገንዘብ ከም ድሌትካ ከተታልል ትኽእል ኢኻ። ገለ መዓት ሃጓፍ እዩ ዘሎ። ሕጂ እዚ ሃጓፍ እዚ፣ እዚ ማዕበል እዚ ሒዞም እዮም ናብ ኤርትራ፣ ኣብ ኤርትራ ለውጢ ክነምፅእ ኢና ዝብሉ። ሕጂ ድንቁርና ኣሎ፣ ምትላል ከ ኣሎ። ሕጂ ማዕበል ማለት ህዝባዊ ማዕበልስ ሕጂ ኣባና ሓድሽ ቅርፂ ሓድሽ ገለ ኣይኮነን። በቃ ዋላ ካብዚ ናይ ደርጊ ሕብረት ሶቪየት ምስ ፈረሰሲ መዓት ህዝባዊ ማዕበላት መዓት ገለ ኣብዚ ምብራቕ ኤውሮጳ ትፈልጥ ኢኻ፣ ምብራቕ ኤውሮጳ ኣሳይ ነይሩ፣ መዓት ማዕበላት ይካየድ ነይሩ። ነቶም ደስያን ሰልፍታት ሲ ንምትካእ እቲ ህዝብስ እቲኦም ካድራት ኣነዓዒቦም ገለመለ፣ ግን እቶም ዝመፁ እቶም ተወዲቦም ዝነበሩ እዮም። ሕጂ ዋላ ኣብ ኤርትራ ለውጢ ተዝመፅእ ሕጂ እቲኦም ካድራት ህግደፍ እዮም፣ እቶም ኣዝማሪኖታት እዮም ኣብ ስልጣን ዝመፁ። ምክንያቱ ዝተወደበ ካልእ እስታ የለን። ክትውደብ ኣለካ ስልጣን ክትሕዝ ትኾንካ። ሃጓፍ ምስ ተፈጥረስ ኣብ ግብፂ 2020፣ እዚ 2011 ዝነበረ ኩለን ኣብተን ናይ ኣስላም ሃገራት ዝተበለ እዚ ሃጓፍ እዚ ሽግር ፈጢሩ። ዲሞክራሲ ዶ ፍትሒ ዶ ገለመለ፣ ዲሞክራሲ ብሓንቲ መዓልቲ ዝበቁል ኣይኮነን። ዲሞክራሲ ትካላት እዮም። እዞም ትካላት እዚኦም ከዓ ኣበየናይ ስርዓት እዮም ክህነፁ? እዚ ሕቶታት እዚ እቲ ሓፋሽ ኣይፈልጦን እዩ። እቲ ሓፋሽ ሕጂ እዚ ሓፋሽ ኣብ ዝኾነ ዓለም ዘሎ ኣብ ዝኾነ ኣዕራብ ይኹኑ ዋላ ኤሮጳውያን ይኹኑ ሓፋሽ ሓፋሽ እዩ። ነዚ ናይ ፖለቲካ ሰብ ኣይኮነን። ነዚ ናይ ፖለቲካ ስራሕ ሲ እንዳሓለፈ እዩ ዝከታተሎ እምበር ግዜኡ ሂቡ ኩሉ ሰብ እስታይ ኣይኮነን። ናይ ፖለቲካ ዝንባለ የብሉ። ፖለቲካ ዋላ ዝፀልዎ እንተኾነ ብሂወት ሲ ኣይግደስን እዩ ኩሉ ሰብ ከምቲ ኣብ ፖለቲካ ዝነጥፍ ሰብ። እዚኦም ሰባት እዚኦም ግን በዚ ማሕበራዊ ሜድያ ተጠቒሞም ነቲ ሰብ ኩሉ ግዜ መዓልታዊ ይዛረብዎ ኣሎ። መዓልታዊ ስምዒት የእትውዎ ኣሎ። ናይዚ ዝገብርዎ ነገር ከዓ ሓላፍነት ኣይወስዱን እዮም። ዝህብዎ ዕላማ የብሎም። ሕጂ ዕላማ ሂቦምዎ ንኣብነት እዚ ናይዞም ፍልስጤማውያን መራሕሲ እዚ ትማሊ ዝተቐትለስ ዕላማ ኣለዎ። እቲ ሕብረተሰብ ናይቲ ሕብረተሰብ ሕቶ ሒዙ እዩ ዝመፅእ። ሕቶ ሒዙ ሕቶ ኣለዎ። ናቶም ሲ ሕቶ ናይቶም ህዝቢ ንዑ እዩ ዝቃለስ። እሶም ከዓ ከም ጅግና ይርእይዎ። እዚኦም ሰባት እዚኦም ናትና ጀጋኑ ይኮኑ፣ ናትና ብልሽዋት እዮም። ኣብ ኣስመራ ዘሎ ኣዝማሪኖ ፀሊእካ ኣብ ደገ ዘሎ ኣዝማሪኖ ወይ ድማ ናይ ኣስመራ ኣዝማሪኖ ፀሊእካ ናይ ዓዲ ቀይሕ ኣዝማሪኖ ትፈትወሉ ምክንያት ዋላ ሓንቲ ነገር እዩ ዘይብልካ። እዞም ቀፀላ እዚኦም ካብዚ ናይ ፖለቲካ ናይ ኤርትራ ክእለዩ ኣለዎም። እዚኦም ብዛዕባ ናይ መፃኢ ዕድል ናይዚ ሃገር ኣብ ምውሳን፣ ናይዚ ሃገር እዚኣ ሽግራት ኣብ ምፍታሕ፣ ትካላት ኣብ ምህላው ኣይኮነን። ጥዕይቲ ሃገር ንክትህልወና ኣይኮኑን ዝሰርሑ። እዚኦም ሰባት እዚኦም ብግዝያዊ ረብሖም ብሰንኪ ትህኪቶም፣ ብሰንኪ ድንቁርንኦም እዮም ምስታይ ዝገብሩና። ሕጂ እዚኦም ውፉይን እዚ ሰልጠነ ዝበሃል ሰባት ርእዮም። እዚ ውፉይ ርእዮም። እንግሊሽ ኣይክእልን እዩ፣ ትግርኛ ኣይክእልን እዩ፣ ዋላ ዶች ኣይክእልን፣ ሓዋዊሲ እዩ ዝዛረብ። እንታይ እዩ ዝዛረብ ዘሎ ግን? ነነጢረን ዝወፃ ቃላት ኣለዋ ንሰባት ዋጋ ዘኽፍላ። ኣይትኸውን ይብል፣ ገለ ይብል፣ ገለ ይብል። እቲኦም እንግሊሽ እንድሕር ርኢኻዮም ግን ከምዚ ናይ ባጢ እዩ። ናይ እንግሊሽ ከምዚ ናይ ባጢ እዩ። ዝኾነ እንግሊሽ ዝሰምዕ ሰብ፣ ቋንቋ እንግሊሽ ኣዝዩ ዝመልኽ ዘይኮነሲ ዝኾነ ኣንፈት ዘለዎ ሰብ ዝርድኦ እዩ። ዶች እውን ኣይክእል። ዝኾነ ቋንቋ ሓናፊፅካ ምዝራብ ናይ ዘይብቑዕ ናይ ምዃን እዩ፣ ብቕዓት ናይ ዘይብልካ እዩ። ሰብዚ ብቑዕ ውፉይ ብቑዕ ናይ ምዝራብ ክእለት ኣሎ ብለካ፣ ውፉይ ናይ ምዝራብ ክእለት የብሉን። ቋንቋታት ናይ ምሕንፋፅ ክእለት ኣሎ፣ ድኽመት እዩ። ግን እዚ ቋንቋ ሓናፊፅካ ትዛረብ ተለኻ ቋንቋ ከም ዘይትመልኽ ኢኻ ተርኢ ዘለኻ። ዋላ ትግርኛ እዩ ዘይመልኽ፣ ትምትላል እዩ ንሱ ዝመልኮ። እዚኦም ኣብቲ ሓናፊፁ ዝዛረቦም ንኣብነት ኢንቴግሬሽን ይብል፣ ሓንሳብ ኢኒሽቲቭ ይብል፣ ገለ ይብል። እዚኦም ቃላት ኣብ ዘዘይቦትኦም ይኣትዉ፣ ከይተረዳእካ ትሓልፍ። እቲ ዘይምርዳእ ከም ሓደ ናይ ጥበብ እዩ ወሲድዎ። እቶም ሕብረተሰብ እቲ ሰማዓሲ ዋላ ሓንቲ ከይሓዘ ይኸይድ እሞ ሽዑ ኣይትኸውንን እያ ጥራሕ እዩ ዝኸይድ። እዚ ኣይትኸውንን እዚኣ ግን ደም ኣምፂኣ ኣላ። እዛ ኣይትኸውን እዚኣ ግን ውዳቤታት ኣፍሪሳ ኣላ። እዚኣ ሕጂ ትሕትት እያ። ኣነ ሓላፍነት ኣይወስድን እየ ስለ ዝበልካ ሰብ ብሰንክኻ ብናትካ ቃል ብናትካ ስታይል ሰብ ጠፊኡ ካብ ተሓታትነት ኣይተምልጥን ኢኻ። ምናልባት ሕጂ ኣብዚ ናይ ግዜ ስለ ዝሓሰብ ኣብ ውዳቤና ስለ ዘየፍቅድ እምበር ብዙሓት ሰባት ተጠየቕቲ ኣለዉ። እዚ ሓረስታይ ደርቢ ናይ ኤርትራ፣ እዚ ሸቃላይ ደርቢ ናይ ኤርትራ ግን ክፈልጦም ዘለዎ ነገራት ኣለዉ። ፖለቲካ ናይ ደርብታት ፖለቲካ እዩ። ኣብ ዓለም ሙሉእ ዋላ ካብ ናይ ኣቴንስ ጀሚርካሲ እቲ ፖለቲካስ ናይ ደርብታት እዩ። እቲ ፍልስፍና፣ እቲ ሙዚቃ፣ እቲ ስርዓት ናይ ደርብታት እዩ። እዚ ሓረስታይን ሸቃላይን ደርቢ ናይ ኤርትራ ከዓ ናቱ ፍልስፍና ኣለዎ፣ ናቱ ቋንቋ ኣለዎ፣ ናቱ ሙዚቃ ኣለዎ፣ ናቱ ክብርታት ኣለዎ፣ ክስዋኣሎም ዝደሊ ክብርታት ኣለዎ። እዚ ክቡር ክፋል ሕብረተሰብ እዚ ክብረቱ ክመልስ ክቃለስ ክኽእል ኣለዎ። ሕጊ እንዳብኡ ክመልስ ኣለዎ፣ ብትካላት ክመሓደር ክኽእል ኣለዎ። ነዚኣ ግን ኣይደልይዋን እዮም እዚኦም ሰባት እዚኦም። ንሰባት ብወዲ ዓደይ ብወዲ ኣውራጃይ ብገለ እዮም ኣብ ጎኑ ኣሰሊፎሞ ዘለዉ። ነቲ ናይ ኣውራጃ ሕቶ ከማን፣ ነቲ ናይ ኣውራጃ ሕቶ ዝደልይዎ ከማን ኣይብሉን እዮም፣ ኣይዛረብሉን እዮም። የቐንየለይ ዓብዳ። ያ ኣብኡ ከለና ሲ ንሕና ከም ማሕበር ሸውዓተ ነዚ ምንቅስቃስ ናይ ብርጌድ ንሓመዱ ኣብ መጠረሽታ ንድግፎ ነርና ኢና። ሕጂ ንሕና ከ ስለምንታይ ኢና ወይ እንታይ ምክንያት ኣሎ ንሕና ከ ሓላፍነት ዘይንስከመሉ? ንሕና እውን ሲ ወፂና ኣብዚ ተዛሪብና ኢና። ብርጌድ ንሓመዱ እቲ ቃልሲ ክቕፅል ከም ዘለዎ፣ እቶም መንእሰያት ከዓኒ ክተባብዑ ከም ዘለዎም፣ ንቀፉ ከም ዘይብሎም፣ እቲ ዘይምብርካኾም እዩ። እንተዝምብርከኹ ነይሮም እምበር ዘይምብርካኾም ሲ ክገርመና የብሉ ምባልሲ ብዙሕ ኣርእስታት ጌርና ነርና። ዋላ ምኽራዊ ይኹን ማለት እዩ። ያ ሕጂ እንታይ ኢና ኢልና ንሕና እቲ እዚኦም ኣብዚ ብርጌድ ንሓመዱ ዘለዉ ሰባት ብግልፂ ኢና ዛሪቦም። ብርጌድ ንሓመዱ ኣበገስቱ ህግደፍ እዮም፣ ህግደፍ እዮም። ብቐንዱ ኣወል ስዒድ እዩ። ኣወል ስዒድ ሃንስ ጸሊም ኣብዚ ደገ ምስ ኣወል ስዒድ ተሃላሊኹ ካብዚኣ እያ ትጅምር ናይዛ ብርጌድ ንሓመዱ። እዚ ሕጂ ንሕና ፖለቲካዊ ንቕሓትና ነቲ ፖለቲካዊ ዕላማና ንምዕዋት ዝፈጠርናዮ ምንቅስቃስ ወይ ናዕቢ ወይ ገለ ኣይኮነ። ካብ ናትና ካብ ዝኾነ ውዳቤ ወፃኢ ብፋሉል ዝመፀ እዩ፣ ብስምዒት እዩ ተደሪኹ ዝመፀ። እዚ ስምዒት እዚ ናይ ፅልኢ ስምዒት ፅቡቕ እዩ። እዚ ናይ ፅልኢ ስምዒት ንፀላኢኻ ክትፀልኦ ኣለካ። ምፅላእ ንፀላኢኻ ግን እኹል ኣይኮነን። ንፀላኢኻ ምፍላጥ፣ ምርዳእ፣ ምቕራብ፣ ምስዓር እዩ ዘድሊ። ነዚ ክትገብር ግን ክትውደብ ኣለካ። ሕጂ ብርጌድ ንሓመዱ ካብዚ ስምዒት እዚ ወፂኡ ናብዚ ናይ ሓረስታይ ደርቢ፣ ናብዚ ናይ ማሕበር ሸውዓተ ወይ ናብኡ ዝመስል ውዳቤታት ናብ ከምኡ ክፀር ኣለዎ። ዋላ ምሳና ዘይተወደበሲ ዕላማ ግን ክቐምጥ ክኽእል ኣለዎ። ረጊኡ ክሓስብ ክኽእል ኣለዎ። እቲ ቃልሲ ሲ በዚ ዘለዎ ፋሉል ኮይኑስ ክኸይድ የብሉን። ናብ ትካላዊ መንገዲ ናብ ዕላማ ከብል ኣለዎ። ንሕና ነዚ ናትና ዕላማ ኢና ንብርጌድ ንሓመዱ ከነርእዮ ፈቲና እምበር ብስድነት ብህዝባዊ ማዕበል ገለመለ ከምዘይመፅእ ካብ ሽዑ ሒዝና ዝኾነ ለውጢ ከምዘይመፅእ ኣብ ኤርትራ ንዛረብ ነርና ኢና። ዝኾነ ለውጥስ ኣይመፅእን እዩ። እዚ ግን ክድገፍ ዘለዎ ነገር እዩ። እቲ ናይ ቃልሲ መንፈስ ግን ክጉዳእ የብሉ። ነዚ ግን ናብ ትካላዊ፣ ናብ ሓሲብና፣ ናብ ብርጉእ መንገዲ ክቕለስ ክኽእል ኣሎ እምበር ብስድነት፣ ብዘይ ዲስፕሊን ዘይብልካ፣ ኣወዳድባ ዘይብልካ፣ ፀላኢኻ እንታይ ዓቕሙ ትፈልጥ፣ ናትካ ዓቕሚ እውን ዘይወደብካ፣ ናትካ ዓቕሚ እቲ ዘለካ ሲ ክንደይ ገንዘብ ኣለውካ፣ ክንደይ ኣባላት ኣለውካ፣ ዝርዝር ኣስማቶም፣ ዓዶም፣ ኣበይ ከተማ ይቕመጡ፣ ገለ ማለት እዚ ዋላ ሓንቲ ስታይ የለን። ሓደ ሰብ ምስ ሞተ ዓዱን ገልኡን ተፃርዩ ሽዑ ተዋፅኣሉ። ነቲ ቀዳማይ ዝሞተ ብዙሕ ተዋፅኣሉ። ዳሕረዋይ ዝሞተ ጓይላ ትገብር ኣብቲ ዳሕረዋይ ዝሞተ። ዋላ ሓንቲ ስታይ የብልካ። ምክንያቱ ክንደይ መዓልቲ ኢልካ ስታ ክትገብር። ውዳበ እንድሕር ኣለካ ግን ሓላፍነት ኢኻ ክትወስድ ዘሎ። ናይ ደቆም፣ ናይ ስድራ ቤቶም ኢኻ ሓላፍነት ክትወስድ። ብስምዒት ኣይትድረኽን ኢኻ። እቲ ከተዕውቶ ዘለኻ ኩናት ምስ ገበርካ ሲ ኣብ መንጎ ሓዘን እንዳነገርካ ዋይ ሎማዓንቲ ከዓ ዝተሞይቱ እንዳልቀስካ ኣይትኸይድን። ኩናት ክሳብ ዝውዳእ ትኸይድ። ሽዑ ነቲ ሰብ ከዓ ነቲ ኩናት ክፍፀም ዝገበረ ትካል ሓላፍነት ወሲዱ ክንዲዚኦም ሰባት፣ ናይ ክንዲዚኦም ሰባት ህይወት ከሲርና፣ ንሶም ዝስከምዎም ስድራ ቤታት ኣለዉ፣ ገንዘባዊ ደገፍ ክረኽቡ ኣለዎም። ካልእ እኮ የለን ኣብ ኩናት እንድሕሪ ኣቲኻ። ንሕና ግን ኣብቲ ንሱ ደረጃስ ኣይበፃሕናን። ዕላማ ነቐምጥ እሞ ንወደብ። ዝኾነ ሰብ ኣብ ኤርትራ ብሕቶ ይወደብ። ኣውራጃዊ ሕቶ ኣለኒ ይበል፣ ሃይማኖታዊ ሕቶ፣ ዋላ ነዞም ሙስሊም ብራዘርሁድ፣ ነዞም ኣልናህዳ፣ በቃ ናቶም ሕቶ ኣለዎም። ንሶም ኤርትራ እስላማዊት ዓረባዊት ሃገር እያ ኢሎም ይቃለሱ። ንሶም ክትረዳዳእ ትኽእል እያ፣ ክትዘራረብ ትኽእል እያ። ሕቶ ንዘይብሉ፣ ኣብ ኤርትራ ሕቶ ዘይብሉ ዝኾነ ሰብ ግን እንታይ ኢልካ ክትዛረቦ ትኽእል? እዚኦም ሰባት እዚኦም ግን ማሲ ገበነኛታት ኣለዉ ምሽ? ኣብ ዝኾነ ሕብረተሰብ ሲ ገበነኛታት ኣለዉ። ገበነኛታት እታ ዝወስድዋ ስታይ ጥራይ እዮም ዝርእዩ። እታ ዝወስድዋ፣ እታ ዝረኽብዋ ጥቕሚ ጥራይ እያ ተገድሶ። ዝና ድያ፣ ገንዘብ ድያ፣ ገለ ድያ፣ ዝኾነ እታ ጥቕሚ ጥራይ እያ ተገድሶ። እዛ ጥቕሚ እዚኣ ምውሳዶም ግን ዋጋ ትኽፍል እንድሕር ኮይና ኣብቲ ሕብረተሰብ ግን ክሕተቱላ እዮም ውዒሎም ሓዲሮም። ሕጂ እዛ ኣብ ናይ ኤርትራ ፖለቲካ እዚ ሰልጠነን እዚ በየነ ገረዝጊሄርን ዝበሃሉ ሰባት ኣብዚ ናይ ኤርትራ ፖለቲካ ብልሽውና ገይሮም ኣለዉ። ካብ ብልሽውና ሓሊፎም ገበን ፈፂሞም ኣለዉ። ናይዚ ገበን እዚ ከዓ ተሓተቲ እዮም። ተዛሪብካ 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 ናይቲ ዝመፀ ናይቲ ዝገበርካዮ ነገር ሲ ሳዕቤንስ መን እዩ ክስከሞ? ናይዞም 11 ሰብ ኣብ እስራኤል ዝሞቱ ህይወቶም ዝሰኣኑስ መን እዩ ክብሎ? ናይ ዮሃንስ ጸሊም፣ ዮሃንስ ጸሊም ሲ ኣተኣሳስራ ናይ ዮሃንስ ጸሊም ሲ እዚ በየነ ገረዝጊሄር ካብ ካናዳ እዞም ብሩህ መጻኢ ተመለስ ምስ በልዎ ኣብ ደንሃክ ኣይትኸውንን ኢሉ። ዮሃንስ ጸሊም ብግርህነት ኣብዚ ጉዳይ እዚ ኣትዩ ግዳይ ኮይኑ። ሕጂ ሰብ እዚ ዮሃንስ ጸሊም ብዙሕ ግዜ እዩ ብሰልጠነ እውን ግዳይ ኮይኑ። ሕጂ እዚኦም ሰባት እዚኦም ብዙሓት ገርሀኛታት፣ ብዙሓት ኣብዛ ኤርትራ ለውጢ ክመጽእ ዝደልዩ የዋሃት ሰባት ግዳይ ገይሮም እዮም። ናይዚስ ክሕተቱ ኣለዎም። ክሕተቱ እዮም። ካብ ዋላ ሓንቲ ካብ ሕቶ ሳየምልጡን እዮም። ምናልባት ናይ ግዜ ሕቶ ጥራይ። Thank you, thank you ወዲ ማይል ዓርከይ። ሲራኮ ዓርከይ ናባኻ ክመፅእ ዓንተቦይ ኮሊፈካ ነይረ። ሕጂ እንታይ ክብል ደልየ፣ እዚ ሰልጠነ ይኹን በየነ ነቲ ውልቃዊ ረብሕኦም ወይ ነቲ ናይ ሜድያ ትካል ከም ሓደ ትካል ምሕሳብ ናብ ውልቃዊ ረብሕኦም የውዕልዎ ኣለዉ ንብል ኣለና። ሕጂ እቲ ሕብረተሰብ ብድልየቱ ኣብ ዩቱብ ኣትዩ ከፊቱ ይከታተሎም እንተ ኣሎ ኮይኑ፣ እቲ ሕብረተሰብ ካብቲ ዘለዎ ደረጃ ንቕሓት ክብርኽ፣ መበሪኹ ከዓኒ ብዛዕባ ትካላት ክዛረብ፣ ፖለቲካ እንታይ ምዃኑ ንክርድኦ ናይ ምግባር ስራሕ ሲ ናታትኩም ስራሕ ዶ ኣይኮነን? ንሕና ከተሓተቲ ዘይንኸውንን? ሕጂ እንታይ ኣሎ መሲልካ ዓወት፣ ሓደ ነገር ክንርድኦ ዘለና፣ ንሕና ኣብ ኣዝዩ ትሑት ደረጃ ንቕሓት ኢና። ኣዝዩ ሲ ሕብረተሰብናስ ኣብ ኣዝዩ ትሑት ናይ ደረጃ ንቕሓት እዩ ዘሎ። ምክንያቱስ ሓደ እቲ ሓፋሽ ድሓን ንግደፎ፣ እቲ ሓፋሽ ጥራይ ዘይኮነስ ዋላ እቶም ፖለቲካ ንመርሕ ኢና ዝብሉ ዘሎ ሰባሲ ካድረታት እዮም። ሕጂ ካድረ ከዓ ፖለቲካ ክመርሕ ገለ ኣይክእልን። ካልኣይ ብዓብዩ ክርድኦ ዘለና ሓደ ነገር ታዲስ ብናይ መክሰብ ትካላት ዝምራሕ ቃልሲ የለን። እዚ ተፈታዊ ሚድያ ዝበሃል ድዩ ኩሉ እዞም ኩሎም ዩቲበራት ናይ መክሰብ ትካላት እዩ። ሕጂ እዚ ናይ መክሰብ ትካላት ንሕና ኣንፃር ትካላት ኣይኮናን፣ ዝኾነ ትካል ክህሉ ኣለዎ። ግን ድማ ህዝቢ ዝውንኖ ዝቆፃፀሮ ናይ ህዝቢ ትካል ድማ ክህሉ ኣለዎ። ሕጂ ንሕና ንብርጌድ ንሓመዱ፣ ብርጌድ ንሓመዱ እንታይ ኮይኑ ናቱ ትካል ክህልዎ፣ ናቱ ናይ ሚድያ ትካል ክህልዎ ዘይደልዩ እዚኦም ክልተ ሰባት እዮም። ናይ ብርጌድ ንሓመዱ ናይ ሚድያ ትካል ክህሉ ይደልዩ። ምክንያቱ ብምሉኦም ናይ ብርጌድ ንሓመዱ መራሕቲ ተባሂሎም ኣብ ዝሓለፈ ዓመት ዝተመረፁ ሊስታ መፂና ኣሎ። ሕጂ መፂና ብምሉኦም ዩቲበራት እዮም። ገሊአን ኣንስቲ ነጋዶ እየን፣ ሸቃጦ እየን። ኣብዚ ኣዝማርቶ ገለ ክስታይ ዝሽቅጣ እየን። ሕጂ ብምሉአን ሕጂ ዋላ እተን ኣንስቲ ዝመርሕኦም ጥራይ ኣይኮናን ጨጉሪ ዓይነን ዝላፅያ፣ ዋላ እቶም ዝመርሕዎም ሰብኡት ጨጉሪ ዓይኖም ዝላፅዩ ኣዝማሪኖታት እዮም ብምሉኦም። ሕጂ ኣይፈልጡን እዮም እዚኦም ግዳይ ዝኾኑ ዘለዉ ሰባት። ተረዲኻኒ? ሕጂ ከመይ ጌርካ ኢኻ ብናይ መክሰብ ትካላት ክትምራሕ? እዚኦም ሰባት እዚኣቶም ሲ ምንጪ ኣታዊ እዮም። እቲ ቃልሲስ ንሕና ናይ ምንባርን ዘይምንባርን ግዜ በቃ ከመይ ጌርና ውዳበ ፈጢርና መጻኢ ዕድል ደቅናን ደቂ ደቅና ነጸብቕ ኢና ንዛረብ ዘለና። እሶም ግን ምንጪ ኣታዊ እዮም። ሕጂ ብናይ ምንጪ ኣታዊኦም ከመይ ገይሮም እዮም ነዚ ምንጪ ኣታዊኦምስ ከመይ ገይሮም እዮም ክገድፎ መሳርሒኦም ክጥቀምሉ ማለት እዩ። ሕጂ ግን ናብቲ ቀንዲ ሕቶኻ ግን ንሕና ሕጂ ውዳበና ምዝራብ እዩ ዘፍቅድ። ውዳበና ምዝራብ እዩ ዘፍቅድ። ክንከላኸል ኣብ ዝኸኣልናሉ ሰዓት ግን ክንከላኸል ኢና። ነዚኦም ገበነኛታት ድዮም ገለ ከዓስ ናብ ሕጊ ክነቕርቦም ገለ ገለ እውን ኣይኮነን ናትና። ኣብዚ ብኤሮጳ ኣብ ሽወደን ኣብ ገለ ክተቕርቦም ኣይትኽእልን ኢኻ። ምክንያቱ እዚ ከንቲባ ቆልቋል እዚ ህውታትያ እዚ ውፉይ ዝበሃል ሰብ ፖሊስ ከይዶም እዮም ገዝኡ ሓቲቶም እዮም። ምክንያቱ ኣነ ናይዚ ብርጌድ ንሓመዱ ዝበሃል ርክብ የብለይን ምስኡ እዩ ኢልዎም። ሓቆም እዮም ከዓ ኣይርከብን እዩ፣ ኣብ ዝኾነ ነገር ኣይርከብን። ሕጂ ኣብ ሆላንድ እንታይ ይብልዎ መሲልካ? እዚ ኣታ ሕጂ ከዓ መፂኡ ሰኣሉኒ ክብለና እዩ፣ ሰኣሉኒ ክብለና እዩ። ሕጂ ከዓ መፂኡ ሕጂ እታ ነገር ተጀሚራ ክትውዳእ ከላ ወይ ቀዲማ ቅድሚ ምጅማራ ወይ ኣብ ምውዳእ እዩ ዝመፅእ። መፂኡ ተሳኢሉ ንምኻድ እዩ ዝመፅእ። ሕጂ እንታይ ኢሎሞ? ከልቢ ርኢኻ ኣለኻ ዓዊታ ንወኻርያ እንድሕር ጎይዋ ጎይዋ ድሕር ክሕዛ እሞ ኣብ ነብሳ ሓደጋ ክፍፅም ደልዩ ቁሩብ ገለ ተርፎ ከሎ ገለ ኣሎ ከም ዝፈስድ እዩ ዋላ ትኪ ትፍንወሉ እሞ ግምጥል እዩ ዝብል። ሕጂ እንዳላህልሀ እዩ ዝምለስ። ሕጂ እንታይ ኢሎሞ ንዑ ፈሲ ወኻርያ። ምክንያቱ ኣብቲኣ ቦታ ጠዓዒሙ መሪፁ ይሰኣል። ሽዑ ናብዛ ፌስቡክ ነታ ስእሊ ፈሰስ ኣቢሉ ከምዛ ናይ ፈሲ ወኻርያ በዚኣ ከይዱ ከማን ኣይርእይዎን እዮም። ዝኾነ ነገር ተፈጢሩ ገልታዕታዕ ባእሲ እውን ኣይፈቱን እዩ ካብ ቀደሙ። በዚኣ ሸተት ኢሉ ከይዱ ሽዑ ዛዕባ ሎም ኢሉ ወይ ኣብ ፍናን ኣብ ወይ ኣብዛ ተፈታዊ ሾው መፂኡ ከዓ ዛዕባ ሎም መንእሰያትና ሓጒሶምና ከምዚ ገለ ገለ ኢሉ ይዛረብ። ሕጂ ንሕና ደማሙ ይኮና ሰባት ኢና። ብዋጋና ዝላገፅ ዝኾነ ይኹን ሰብ ክህሉ የብሉን። ሕጂ እዚ ወዲ ዓድና ወዲ ገለ ገለ ኢልካ ምድጋፍ ክተርፍ ኣለዎ። ምክንያቱ ንሕና ሕቶ ኣለና። ሕጂ ኩሉ ግዜ ዋላ ንዕልል ኢና፣ ንድውል ኢና ናብ ስድራ ቤትና ገለ። ዓዲ ቀይሕ ናይ ኣረግቶት መእከቢት እያ ኮይና ሕጂ። ሕጂ እዚ ኩሉ ደርጨን ሰራወስ እዚኦም ደጊዐን ገለ ብምልኦም እዚኦም ዓበይቲ ስድራ ቤታት ብምልኦም ንዓዲ ቀይሕ እዮም ወፂኦም። ንዓዲ ቀይሕ ዝወፅሉ ምክንያት ሕጂ እንታይ እዩ? ሓደ ንኣብነት ካብ ደቂ ሌፋይ ዓዲ ቀይሕ ዓቐብ ድባር ወፂኦም ዕዳጋ ክገብሩ ይክእሉን እዮም። ሕጂ ዕዳጋ የለን ኣብቲ ከባቢ። ብውሕዱ ዕዳጋ ክትከይድ በቃ ቅድሚ ጥልያን ዝነበረ ናይ ዕዳጋ ኩነታት ቀደም ኣብ ዓድናስ ኣብ ድግሳ፣ ኣብ ፃዕዘጋ፣ ኣብ ክዶ ፈላሲ፣ ኣብ ሕርጊጎ እዩ ነይሩ። ሕጂ እቲ ናይ ዕዳጋ ድሕሪ ጥልያን ግን እንዳተመሓየሸ እንዳተመሓየሸ ዕዳጋታት እንዳበዝሐ መፂኡ። እዚ ከባቢ እዚ ግን ስጋብ ሕጂ ናይ ዕዳጋ ፀገም ኣለዎ፣ ናይ መጓዓዝያ ፀገም ኣለዎ፣ ናይ ማይ ፀገም ኣለዎ፣ ናይ ኩሉ ነገር ፀገም ኣለዎ። ሕጂ ሓደ ሕጂ ክሓርሱ ይክእሉን እዮም፣ ጨዓሎ ከይዶም ክሓርሱ ይክእሉን እዮም። ገዛ ፀቂጥዎም ክረድኦም ዝኽእል ሰብ የለን። ዓቐብ ድባር ወፂኦም ዕዳጋ ክገብሩ ይክእሉን እዮም፣ ዝኾነ ነገር ክገብሩ ይክእሉን እዮም። ኣብ ዓዲ ቀይሕ እውን ማይ የለ፣ ኤሌክትሪክ የለ፣ ገለ የለ። ኣብ ገዛ ክራይ ኩሉ ካብ ገንዘብ እዮም ዝነብሩ። እታ ሓንቲ ኣብ ዓዲ ቀይሕ ዝረኽብዋ ብልጫ እንታይ እያ ዓዊታ? ቴሌፎን ደዊልካ ኣብ ዝኾነ ሰዓት ደሃዮም ትፈልጥ። ኣብቲ ዓዶም ቴሌፎን ኣይሰርሕን እዩ። ሕጂ ወዲ ዓድኻ ኮይኑ ኢልካ ትተጣጣቕዓሉ ዘለኻ ሰብሲ ነዚ ሕቶ እዚ ክምልሶ እየ፣ ነዚ ሽግር እዚ ክፈትሖ እየ ኢልካ ድዩ? ሕጂ ንሕናስ እዛ ናይ ዕዳጋ ሽግርናስ ከመይ ገይራ እያ ትፍታሕ? እዛ ናይ ቴሌፎን ሽግርና ከመይ ገይራ እያ ትፍታሕ? እዛ ናይ መጓዓዝያ ሽግርና ከመይ ገይራ እያ ትፍታሕ ገለ ኢሎም ኣይኮኑን ዝሓቱ፣ ይስዕስዑ። ሕጂ ጥምቀትና፣ መርዓና፣ ንግደትና ኩሉ ፖለቲካ እዩ ኮይኑ፣ ኩሉ ባንዴራ። እዚ ወዲ ኣብ ዘይመፆ የለን። ኣነ እዝግሄር ይግበረሉ ሓንቲ ነገር ስጋብ ሎም ዘመስግኖ፣ ዋላ ቤቢ ሻወር እዩ ተፀዊዑ ዝኸይድ። ቤቢ ሻወር ውዒሉ እታ ስእሊ ናብ ፌስቡክ ዘይሰዳ እዝግሄር ይግበረሉ። በቃ ከይዱ ስእሊ፣ በቃ ኣብ ጥምቀት፣ ኣብ መርዓ ኩሉ ባንዴራ እዩ ኮይኑ። ሕጂ ንሕና ካብ መኣስ ኢና ማሕበራዊ ህይወትን ፖለቲካዊ ህይወትን ተሓዋዊሱና? ሕጂ ንኩሉ እንታይ እዩ ዝገብሮ? በቃ ኣብ መርዓ ኣሎ። እዚ ሲ ኣብ ዝኾነ ፋሽስታዊ ባህሊ ንቡር እዩ። እዚ ይገብሮ ጥምቀት፣ መርዓ ገለ ትብሎ ኣለኻ ምስ ባንዴራ ተኣሳሲርካ። ኣብ ኤርትራ እውን ተመሳሳሊ እዩ ዘሎ። ክትምርዖ ተኮይንካ ገለ መለ እቲኣ መኪና በቲ ባንዴራ ናይ ኤርትራ ጌርካ፣ በቲ ቀያሕ ባንዴራ ጌርካ ትሸላልማ፣ እቲ መርዓ ከምኡ ጌርካ ትሸላልሞ። እሱ ሲ ባህሪ ናይቲ ፋሽስታዊ ስርዓት እዩ። ግን ሲ ኣብ ዝኾነ ሕብረተሰብ ከምዚኦም ዓይነት ኣዝማሪኖታት ኣለዉ እዮም። ዩቱበራት ማለት እዩ፣ ከምዚ ገይሮም ኣደናጊሮም ዝበልዑ ኣብ ሽወደን እውን ኣለዉ። ንሕና ከኣ ምስቲ ንብሎ ዘለና ናጽነት ናይ ሓሳብካ ምግላጽ፣ ናጽነት ናይ ምዝራብ ገለ፣ እዚስ ከም ቅቡል ኢና ክንወስዶ ዘለና። ሽግር ኮይኑ ዘሎ እቲ ንዕኦም ዝኽተሎም ዘሎ፣ ንዕኦም ዝሰምዖም ዘሎ ወዲ ሓረስታይ ግዳይ ይኸውን ኣሎ። በቃ እሳ እኮ እያ እታ ነጥቢ። ናቱ ንሱ ግዳይ ዘይምዃኑ ምኽንያት ደረጃ ንቕሓት ናቱ እዩ ዝገልጽ። ሕጂ ናይ መን ሓላፍነት እዩ? እው፣ ሕጂ እንታይ ዲና ክንርኢ ዘለና ሲልካ ዓዊታ? ንኣብነት ሲ እዚኦም ኣብ ሆላንድ ዘለዉ ሰባት እዞም ብምሉኦም ተሓተቲ ኮይኖም፣ ዋይ ንሱ ተሓታቲ ይኮነን? ኖርማል ሕቶ ክትምለስ ዘለዋ ስለምንታይ ኣዝማሪኖ ንሱ ስለ ዝኾነ። ንሱስ ነታ ሽጣራስ ክወፃ ክእል እዩ። እው፣ ሕጂ ንሱ ወዲ ሹቕ ስለ ዝኾነ ኣብ ክስታይ ኣይሳተፍን፣ ይሰድድ ጥራይ እዩ። ሕጂ ክንብል ዘለናስ ሓደ ሰብ ንዓይ ገበን ፈፅም ክብለኒ እንተኮይኑስ ከርእየኒ ኣለዎ። ሕጂ እንታይ መሲልካ፣ ኣብ መንጎ መዓዳይን ኣብ መንጎ ዓላማይን ፍልልይ ኣለ። ዓላማይ እታ ክትገብራ ደለካ የርእየካ እዩ። መጀመርያ እሱ እዩ ዘርእየካ። መዓዳይ ግን ኮፍ ኢሉ ዝምዕደካ። ሕጂ ኣነ ኮፍ ኢሉ ዝምዕደኒ ሰብ ኣየድልየኒ። እንታይ ክገብረለይ እዩ ኮፍ ኢሉ መፂኡ ሲ ኮፍ ኢሉ እንታይ እዩ ክምዕደኒ? ንነብሱ ዘይከውን መጀመርያ። ክዕልመኒ ዝደሊ ሰብ ግን ዝኾነ ሰብ ዝኾነ ዓይነት ክስታይ ክዕልመኒ ዝደሊ ግን ክዕለም ደሊ። ምክንያቱ ዘይትፈልጦ ነገር ስለ ትፈልጥ። እዚ ሰብ እዚ እንታይ እዩ? ኣብ ዝኾነ ነገር ኣይርከብን። ሕጂ ናቱ ስራሕ እንታይ እዩ መሲልካ? ሓደ ኮፍ ኢልና ሻሂ ንሰቲ ነርና ኣብ ሆላንድ። ከይደ ነይረ ኣብዚ ሳመር ገለ። ሕጂ ምስ ፍናን ይዕልል ነይሩ መስለኒ። ናይ ቲክቶክ ቁራፅ ኢና። ሕጂ ካብቶም ናይ በቃ ማለት ሲ ዕሩኽቱ ነሮምሲ በቃ ዝረሓቁ። ሕጂ እንታይ እዩ ጠባዩ መስለካ? መርገፂ ይወስድ እዩ ኣብ ዝኾነ ነገር። ኣብ ዝኾነ ፖለቲካ ብዘይ መርገፂ መቸም ፖለቲካ ኣይስራሕን እዩ። መርገፂ ይወስድ እዩ። ሕጂ ዓወት ንስኻ ኩልና ሕጂ ሕብሪ ንመርፅ ምሽ? ዓወት ፃዕዳ ኢልካ ኣለኻ፣ ወዲ ማኤል ሰማያዊ ኢሉ፣ ኣነ ቢጫ ኢለ፣ እቲ ሓደ ቀይሕ ይብል፣ እቲ ሓደ ገለ፣ እቲ ሓደ ገለ። እሱ እንታይ እዩ ዝብል? ምስ ኩልኻ መታን ክሰማማዕ ቅናት ኣደይ ማርያም እዩ ዝብል። መታን ምስ ኩልኻ ክሰማማዕ። ሕጂ በቃ ለባም ኩሉ ዝብል ገለ መለ ተባሂሉ መታን ክእመነሉ ምስ ኩልኻ ክሰማማዕ ኢሉ ቅናት ኣደይ ማርያም እዩ ዝመርፅ። ሕጂ ኮፍ ኢልና እንዳዕለልና ኣንፃር ትካል ኢኻ እዮም ዝብሉኒ፣ ከምዚ ኢሉምኒ፣ ገለ መለ ገለ ኢሉ ኣብ መወዳእታ በቃ እዚ ኣነሲ ብሓያላት ሰባት ተኸበብኩ እየ ገለ ኢሉ ነቲ በረኸት ካሕሳይ ዝበሃል ገለ መለ ይጠቅስ። ሕጂ ምስ ወዲ እንዳዕለልና እታ ቁራፅ ንሰምዓ ስሒቑ። ሕጂ ስሒቑ እንታይ ደኣ እዩ? ነዚ ከቢበንኦ ዘለዋ እኮ ብምልአን ተፋትሓ ኣንስቲ ዋላ ሓንቲ ህይወት ዘይብለን እየን። ምስአን እዩ ዝውዕል። ምስ ሰብኣይ ክዘራረብ፣ ምስ ቁም ነገር ዘለዎም ሰባት ክዛረብ ኣይክእልን እዩ። ዓቕሚ ድዩ ገለ የብሉን። ምክንያቱ እቲ ሓንቲ ዝከላኸለላ ንሱ ዓቕሚ ከም ዘይብሉ ክፍለጥ ኣይደልን። ሕጂ ንሕና ብዛዕባ ዓቕሙ ብዛዕባ ገሉ በቃ ሰብ ምስ ዓቕሙ ይፍጠር እዩ። እዚ ኣብዚ ፖለቲካ በቃ እኩብ ድምር ኢኻ። ንፉዕ ሰብ በቃ እኩብ ሓይሊ ኣእምሮ ሰሪሑ ገለ ሰሪሑ ዘስርሕ ሰብ እዩ። እዚ ሰብ ዋላ ሓንቲ ኣንፃር ውዳበ እዩ። ነዛ ብሩህ መፃኢ ሕጂ ቀደም ናይ ዓዲ ቀይሕ ይብልዋ ነይሮም። ፀኒሖም ናይ ኣውራጃ ነይራ፣ ናይ ዓዲ ቀይሕ ኢሎማ። ሕጂ ፋሕፋሕ ኣቢልዋ፣ ናይ ሩባ ገይርዋ። ናይ ሩባ ገይርዋ፣ ፋሕፋሕ ኣቢልዋ። ኣንፃር ውዳበ እዩ። በቃ ንሕና ተወዲብና፣ ሓይሊ ፈጢርና፣ ኣብ መፃኢ ዕድል ደቅናን ደቅናን ክነፀብቕ ኣይደልን እዩ። ዋላ ሓንቲ እዩ ዘይደሊ። ምክንያቱ ምስ ጨጉሪ ዓይነን ዝላፀያ ኣንስቲ፣ እሱ ጨጉሪ ዓይኑ ላፅዩ ምስአን እዩ ክህውትት ዝውዕል። እዚ ሕጂ ሕሰቦ ዓወት፣ ኣብ ዝኾነ ዓለም ዋላ ኦባማ ድዩ ዋላ ገለ በዞም ኩሎም ሓያላት ሰባት በዞም ኩሎም ብቑዓት ሰባት ተኸቢቡ መዓልታዊ ዛዕባ ሎሚ እንዳበለ ክዛረብ ኣይክእልን እዩ። ሕጂ ዛዕባ ሎሚ ዛዕባ ሎሚ ዛዕባ ሎሚ እንዳበልካ ምዝራብ ዋ ሕራይ ንዕኡ ስርሑ እዩ። ሰባት ግን ስለምንታይ ተዳናገር? ሰባት ስለምንታይ ትዳናገር? ኣብዚ ዘሎ ሰብሲ መዓት ተጨንቀ ሰብ ኣሎ፣ መዓት በቃ ክይድ ኢሉ ሽግሩ ዝፈትሕ ዝመስሎ ሰብ ኣሎ፣ ገለ ኣሎ። ሕጂ ኣብዚ ኤውሮጳ ከዓ ገበን ዝፈፀመ ሰብ ካብ ተሓታትነት ኣየምልጥን እዩ። ሕጂ ካብዚ ክንደይ ሰባት እዮም ናብ ካልኣይ ስደት ዝኸዱ ዘለዉ? ናይ ፖሊስ ወረቐት ምስ መፆም። ሕጂ ኣብዚ ዓወት ኣብዚ ኤውሮጳ ካብ 200 ዩሮ ንላዕሊ፣ ካብ 200 ዩሮ ንላዕሊ ዘቕፅዕ ገበን እንድሕር ደኣ ብቤት ፍርዲ ተወሲኑልካ ዋላ ኣብቲ ወረቐትካ እዩ ዝበላሸው፣ ዋላ ኣብ ስራሕ ከም ትስእን ህይወትካ ከም ዝበላሸው እዮም ዝገብሩ። እዚ ሕጂ መን እዩ ክሕተተሎም እዞም ከምዚ ኣጋጢምዎም ዘሎ ሰባት? መን እዩ ክሕተት ብዛዕባ እዞም ሰባት እዚኣቶም? ንመን ኢኻ ትሓትት? ደሓር ኣይግድሶን እዩ። ሎሚ እንተመይቶም ንፅባሒታ ንሱ ክስዕስዕ ይኽእል እዩ። ዋላ ሓንቲ ኣይግድሶን እዩ ብዛዕባኦም። ይዋእ ስድራ ቤቶም ይዋእ። ሕጂ ንኣብነት እዚ ወዲ ወርቁ፣ ዳዊት፣ እዚ መስፍን፣ ሃይለ መስፍን ገለ ዝበሃሉ ሰባት ብምልኦም፣ እዚ ሃይለ መስፍን ለይቲ ካብ ስራሕ እንዳኣተወ እዩ ተቐቲሉ። ዳዊት ኣብ ባር ፀኒሑ ወጋሕታ ናብ ገዝኡ እንዳኸደ እዩ ተቐቲሉ። እዚ ወዲ ወርቁ ብቐትሊ እዩ ተቐቲሉ። ሕጂ ናይዚ ወዲ ወርቁ ብፍላይ እቲኦም ጥርጡራት ተታሒዞም እዮም። ሕጊ ከዓ ስርሑ ሓቂ ምርካብ እዩ። ሕግስ ሓቂ ምርካብ እዩ ስርሑ። እዞም ሰባት ስለምንታይ ቀቲሎሞ? ናይ ብሓቂ ድዮም ፖለቲካ ቀቲሎም? ናይ ብሓቂ ድዮም ናይ ኢሳያስ ስልጣን ክሕልው ኢሎም ቀቲሎሞ? እንታይ ኣስጋኢ ሰብ ነይሩ ቀቲሎሞ? ነስ እዞም ሰባት እዚኣቶም ተታሒዞም ኣለዉ። እንታይ ኢሉ ቤት ፍርዲ? እዞም ሰባት እዚኣቶም ገበነኛታት ምዃኖም ኣረጋጊፁ። እንታይ ኢኸ ምኽንያት መቕተሊኦም ገበነኛታት እንተኮይኖም እንታይ ኢሉ ከየበለ ኣብ ኣሜሪካ ከይዱ መሳርሒ ፖለቲካ ገይርዎም። ሕጂ ኣነ እቶም ስድራ ቤቶም እንታይ እዮም ዝገብሩ? ዋይ ስቕ ኢሎም ይርእዩ ኣይርድኣንን እዩ። መጀመርያ እዞም ሰባት እዚኣቶም እንታይ ኢሉ ቤት ፍርዲ? ስለምንታይ በየናይ ምኽንያት እዮም ቀቲሎሞ? ናይ ብሓቂ ድዮም ፖለቲካ ቀቲሎሞ? እንታይ ስለ ዝብሉ? እዚ ሃይለ መስፍን ዝበሃል ኩሎም ሲ እንታይ ክብሉ ሰሚዕናዮም ንፈልጥ እዮም ክቕተሉ? ሕጂ ንኣብነት ኣታኽልቲ ብርሃን ዝበሃል ኣሎ ኣብ እስራኤል፣ ወይ ሓደ ወዲ ጋሽ ዝበሃል ኣሎ 24 ሰዓት ኣብ ቲክቶክ ክዛረቡ ስምዑ። እዚኦም እንተዝኾኑ ነይሮም ምስ ሕራይ ብፖለቲካ ተቐቲሎም ምበልና። እዞም ሰባት እዚኦም ኣብ ምንታይ ንሪኦም? ኣብ ዋላ ሓደ ነገር ርኢናዮም ኣይንፈልጥና። ከመይ ገይሮም መሳርሒ ፖለቲካ ተጠቂሙሎም? መጀመርያ ጉዳዮም ብሕጊ ዘይረአ ስለምንታይ? ስለምንታይ? ሕጂ ንሕና ዶማሙ ይኮናን፣ ሰባት ኢና። ነገራት ንርኢ፣ ንዕዘብ፣ ነንብብ፣ ዝግብኦ ነገር ከዓ ንዛረብ። በይንኻ ለባም፣ በይንኻ በቃ ሰባት ኣጣቂዖምለይ ኢልካ በይንኻ ክሳይ ዝመስለካ እንተኮይኑ ጥራሽ ጌጋ እዩ። እዚ ከዓ ተሓታትነት ክህልዎ ኣለዎ። ሕጂ እዚ ብርጌድ ንሓመዱ ራዮ ናይ ኣውራጃ እዩ ኮይኑ። ሕጂ ኣነ ይገርመኒ እዩ። እቲኦም ኣውራጃ ነዞም ኩሎም ሕጂ ኣኮሎግዛ ኢሎም ዝዛረቡስ ኣብ ልዕሊ ብርሃ ገብረ፣ ልዕሊ ዓወት ሻውሽ፣ ልዕሊ ያድራር ብዛዕባ እዛ ኣውራጃ እዚኣ ዝጉስጉሶም ሰብ የለን። ሕጂ ኣብርሃ ገብረ ሲ መን እዩ ወዲ ኣየናይ ተጋዳላይ ወዲ ኣኮሎጉዛይ ኣበይ ዓዱ ገለ ናይ ኩሎም ስእሊ እንዳምፀ ይላልይዎ። እዚ ያድራር በቃ ንኣብነት ዓወት እንድሕሪ ንኣብነት ዕቑባ ጋብር ምሻ ኣሎ ወዲ ስመራ ግን ስድራ ቤቱ ካብቲ ኮንዳ ናይ ዕቑባ ጋብር ደርፊ ንዝኾነ ትግርኛ ምሽ ማዕረ እዩ ዝብፅሖ። ወዲ ኣኮሎጉዛይ ስለ ዝኾነ ግን ነያድራር ዝያዳ ይብፅሖ ብናቱ ተሓሳስባ። ኣብ ኣእምሮ። እወ ሕጂ ነዚኦም ሰባት ከዓ ከምኡ ከም ዝስምዖም ገይርዎም። ኣብታ ትብላዕ ኣይፅውዕዎን እዮም። ከም ኣብርሃ ገብረ፣ ከም ዓወት ሻውሽ፣ ከም ኣያድራር ብዛዕባ እዛ ኣውራጃውያን ተባሂሎም ዓሌታውያን ተባሂሎም ገለ ተባሂሉ ዝተፀረፈ ሰብ የለን። እዚ ሰብ እዚ ከይተፀረፈ ገለ ከይገበረ ግን ንዕኡ ጥራይ እንታይ ይገብርዎ? ሕጂ ሰሚናር ኢሉ ይኸይድ ዓዲ ዓዲ እንታይ ሕቶ እዩ ክምልስ ዝኸይድ? ሕጂ ነዛ እንታይ እዩ ሓንቲ ነገር ክንርድኦ ንፉዕ ሸያጢ ስቃይ እዩ። ስቃይ ማራ እዩ ሸይጡ ዝኽእል። ሕጂ ርኢኻ ስቃይ መድሃኒት የብሉን፣ ባዕልኻ ትፈጥሮ ነገር እዩ። ቃንዛ ግን ዋላ ካብ ፋርማሲ ከይድካ ፈውሲ ቃንዛ ክተምፅእ ትኽእል ኢኻ። ሕጂ ንሱ ንፉዕ ሸያጢ ስቃይ እዩ። ኣቦይ ስዉእ እዩ፣ ኣቦይ ከምዚ እዩ፣ ኣቦይ ገለ እዩ ዝብል። ሕጂ ኣብ ኤርትራ መን እዩ ምስ ኣቦኡ ዓብዩ? ኣብ ኤርትራ ሳላ ኢሳያስ ኣፈወርቂ ምስ ኣቦኡ ዝዓበየ ሰብ የለን። ኣቦኻ እንተመይቱ ኣይርእዮ ይሰምዖ። ኣቦታትና ብሂወት እንዳሃለዉ ከለዉ ጫማ ዘይብልና ደፍደፍ ከብድና ክንሓድር ከለና ይርእዩና ነሮም፣ ጣዕ ክብሉ ይደልዩ ነሮም። መዓት ስድራ ቤታት ኮነ እዞም ኩሎም ሕጂ ኣብ ገበን ዘእትዎም ዘሎ መንእሰያት ኣቦታቶም ዝወለድዎም ቆልዑ ዘዕብዩ እዮም። ኣቦታቶም ዝወለድዎም ቆልዑ ዘመርዕው እዮም። ሕጂ ኣቦይ ከምዚ እዩ፣ ኣቦይ ስውእ እዩ፣ ኣቦይ ገለገለ ኢሉ በቃ በዛ ስቃይ ሸይጡ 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 ብድንጋፀ ሰብ ክከላኸለሉ ጀሚሩ። ሕጂ ኣብ ካናዳ ከይዱ ነይሩ። ኣብ ካናዳ ከይዱ እዚኦም ሬድስ ዓፋር ዝበሃል ምንቅስቃስ ኣሎ። እዚ ሬድስ ዓፋር ዓሰብ ናይ መን እያ ትብል መፅሓፍ ዋላ ኣላ፣ ሓደ ዶክተር ሃይለማርያም ገለ ዝበሃል ፀሓፋ፣ ኢትዮጵያዊ ኣምሓራይ። ነዞም ሬድስ ዓፋር እዞም ኣምሓሩ እዮም ብድሕሪት ኮይኖም እንታይ ዝገብርዎም ዝዝውርዎም። እቲ ዕላማ እንታይ እዩስ እዚ ኩሉ መሬትና ካብ ባፅዕ ሒዞም ምስቶም ኣብ ኢትዮጵያ ኣብ ጅቡቲ ዘለዉ ዓፋር ሃገር ክገብሩ እዩ። ሕጂ ኣብ ጅቡቲ ኣብ ኢትዮጵያ ዘለዉ ዓፋር ሓንቲ ሃገር ገብሩ ተደልዮም ኦኬ ይብሉ። ካብዛ መሬትና ግን ዝኾነ ነገር ክወስዱ ይክእሉን እዮም። ምክንያቱ ነዛ መሬትና ሲ ብላዕሊ ብነፈርቲ ብመሬት ብታንኪ ብገለ ብባሕሪ ብመራክብ ኩናት ጌርና ስታ ክንገብራ ኢና፣ ክንሕልዋ ኢና። ኣየናይ እዩ ዝወስዳ ከዓ ሽዑ ክንሪኦ ኢና። ሕጂ እዚ ኣቦይ ገረዝግሄር ንዓሰብ እንዳኸዱ ሓንቲ መዓልቲ ክትተርፋ ከላ ዕለት 26 ወርሒ 5 እዩ ተሰዊኡ። ኣስመራ ዕለት 24 ነፃ ወፂኣ፣ 26 ዓሰብ ነፃ ክትወፅእ ከላ እዩ ተሰዊኡ። ሕጂ ካብ ጨዓሎ ንዓሰብ ሲ እንታይ ደልዩ ከይዱ? እንታይ ደልዩ ከይዱ? እዛ መሬት ንደቁ ደቁ ደቁ ክትኮኑ ኢሉ እዩ ከይዱ። ሕጂ ንሱ ግን በቃ ጂኒየስ በቃ ናይ ዝኾነ ሰብ ሓሳብ ዝቕበል ክበሃል ተባሂሉ ምስቶም ዓፋር ተሳኢሉ ኣቴንሽን ንክረክብ ብዛዕባ እቲ መሬት ናይ መን መሬት ክትወስዱ ገለ ኢሉ ኣይተዛረበን። ምክንያቱ መርገፂ ይወስድ እዩ ኣብ ዝኾነ ነገር። ከምታ ዝበልኩካ ቅናት ኣዴ ማርያም ባንዴራ እዩ ዝሕዝ። ሕጂ ሓደ ወዲ ጀርመን ይሓቶ ነይሩ፣ እዚ ናይ ዓፋር ከመይ እዩ ከምዚ ገለ ኢሉ። እወ ዝሓቶ ኣነ ንስኻን ክንሓቶ ኢና ገለ ኢሉ። ሕጂ እቶም ኣብኡ ዝነበሩ መንእሰያት ብምልኦም መሻሙሽ እዮም። ምክንያቱ በቃ ከይዶም ኣንስቲ ቆልዓ ሰበይቲ ፀብሒ ደፍኡለን፣ ዓደስ የብትኑ፣ ሽሮ የደሉ፣ ካብ ውሽጢ ዝገዝኦ ቴንዳ ከዓ ሓዊ ገሮም የቃፅሉ። ሕጂ ክገብርዎ ነበሩ ግን እዘን ኣንስቲ እዚኣተን ኣረግቶት እየን። ገንዘቦም ኣይወሰዳሎም፣ ግዜኦም ኣይወሰዳሎም፣ ዝኾነ ታሊሎንኦም ኣይፈልጣን እዮም። ንዕኡ ውሪዶም ካብቲ መድረክ ግን ክቕጥቅጥዎ ነይርዎም፣ ክቕጥቅጥዎ ነይርዎም። ምክንያቱ ኣብ ዓለም ዝሰርቀካ ሰብ ተሸጊሩ ክሰርቀካ ክእል እዩ። ዝሕስወካ ሰብ ግን ንጥቕሚ እዩ ዝሕስወካ። ካብዚኣ ንላዕሊ ኣብ ፖለቲካ መርገፂ ዘይብሉ ሰብ ካብዚኣ ንላዕሊ ትኸፍእ ነገር የላ። ብግዜኦም ብጉልበቶም ብገንዘቦም ብገለ ከዓ እንታይ ገይሩ እዩ ዝወዲ ተፃዊቱ እዩ። ምክንያቱ ዝኾነ ነገር ከይፈጠረ ባዕሉ ዝኾነ ነገር ከየበለ ኣብ ዘይተፈጥረ ርእሱ መመሺጡ መፅዩ ኣብኣ እንዳተሰኣለ እንታይ ገይሩ እዩ መፃወቲ ገይርዎም። ሕጂ እንታይ ኮይኖም ኣብቲ ናይተን ኣረግቶት ኣንስቲ ከይዶም ዝርብሹ። ንኣብነት እዞም ኣብ ሽወደን ርኢኻዮም ምሽ 26 ሰባት ወፂኦም ዓውታ መን እዩ ስኢልዎም? እንተሪኢኻዮ እዚ ናይ ሽወደን ዝነበረ ናዕቢ ብድሕሪት ኮይኖም እዮም ስእልዎም ነይሮም። እቶም ደቂ ሓረስቶት እንዳኣተውስ ብድሕሪት ኮይኖም እዮም ስእሉ። መን ይስእሎም ነይሩ ብድሕሪት ኮይኑ? እንታይ ኮይና እዛ ሰምሃር ትበሃል ሰበይቲ ኣብዚ ስቶክሆልም ዘላ ሕጂ ዘይተኸሰሰት? እንታይ ኮይኑ እዚ ደጀን ከሰተ ዝበሃል ዘይተኸሰሰ? እንታይ ኮይኖም ዘይተኸሰሱ እሶም? እንታይ ኮይኑ እዚ ህራይ እዚ ከንቲባ ቆልቋል ኣይክሰስን? እንታይ ኮይኖም እዞም ኩሎም ዘነዓዕቡ ዘላዕሉ ዘይክሰሱ፣ ዘይንፈልጦም ሰባት ጥራይ ዝክሰሱ? ሕጂ መን እዩ ዝስእል? ምናልባት ዝደጀን ከሰተ እዛ ሰምሃር ባዕሎም ስኢሎም ንፖሊስ ኣረኪቦሞም ይኾኑ። ምክንያት ጃስ ኣዝማሪኖ ኩሎም ንዕኡ ዝድግፍዎ ረኣዮም ብምሉኦም ኣብተን ሹቅ ተርሞስሞስ እንዳበሉ ዝዓበዩ እዮም። ሰብኣይ ንውፉይ ክድግፎ ኣይክእልን። ሰብኣይ ምስ ውፉይ ክዕልል እውን ዝደሊ ሰብኣይ እውን የለን። ምክንያቱ ናይ ሰብኣይ ጠባይ የብሉን። ሕጂ ብሩህ መጻኢ ካብ መሪሕነት ሰጒጎሞ ገለ ገሮሞ። እዚ ከማን ኣብ ኤሮጳ ኮይኑ እምበር ሓለዋ ሰውራ ኣእትዮም ከጥፍእዎ ነይርዎ። በቃ እዞም ኣዝማሪኖ እዚኦም ክነጥፍኦም እዩ ዘለና በብሓደ። ሕጂ ምስ ተሰጎገ ኦ መሪሕነት ዝኸልኣካ የለን፣ ኦ ከምዚ ገለመለ ኢሎም ፅሕፍሉ። እዚኣ ካሚላ ሓሪስ ዝበሃል ሰበይቲ እዛ ሰምሃር በቃ ባድላ ጌራ ንሳ ገለመለ በዚ ወረቐት ሒዛ እቶም ሸባ ፊየር ከዓ በዚ ከቢቦም እሳ ከምዚ እንዳበለት እያ ትኸይድ። ሕጂ በቲ ከዓ ፊፅ የብሉላ። ሕጂ ኣነ ግርም ይብለኒ ኩሎም ብዛዕባ ነብሶም እዩ። ሕጂ ኣነ ካብ ኤርትራ ኣብ ተሰነይ ብዘይ ወረቐት ተታሒዘ ተኣሲረ ገለመለ ገለ እንዳበለት እያ ብዘይ መንቀሳቐስቲ ተታሒዛ ክትእሰር እያ እምበሪ እንታይ ዳ ክገብሩዋ? ፍሊት ነፋሪት ገሮም ንፓሪስ ድዮም ንለንደን ኣምፂኦም ገዲፎማ ክኸዱ? ሕጂ መን እያ እዚኣ? እዚ ደጀን ከሰተ ዝበሃል ራእዩ ሓደ ናይ ቤቢ ሻወር እዩ። ስኻ ከምኡ እዩ በቃ መሪሕነት ዝህበካ የለን። ማክስዌል መሪሕነት ከምዚ እዩ ዝብል፣ ከምዚ መሪሕነት ብዘይ ተሓታትነት ብዘይ ሓላፍነት መሪሕነት ክተገልግል ኢኻ መራሒ ትኸውን። መሪሕነት ንትመርሖ ዝኾነ ይኹን ንትዛረቦ ሓላፍነት ትወስደሉ፣ ንዘጋጥም ክሳራ ትሕተተሉ። እዚኦም ኣይሕተቱ ኣየብሉ። ናይ ሰላማዊ ሰልፊ ኣብታ ሰላማዊ ሰልፊ ውድቡ ጨርቂ ሸጡ ገለ ይገብሩ። ጅብኦም ዕብዩ ነቲ ሰብ ከዓ ግዳይ ይገብርዎ። ሕጂ እዚ መንእሰይ ብፍላይ ዝወዲ ሓረስታይ ክርድኦ ዘለዎ ነገር እዚኦም ሰባት እዚኣቶም ብምልኦም የላግፁልካ እዮም ዘለዎ። ብፍላይ ድማ ብሂወት 11 ሰባት ጆን ብላክ ተኣሲሩ ዘሎ ንጆን ብላክ ረኣዮ። ጀነራል ገለ መለ ገለ ኢሉ ሰልጠነ እንታይ ገይርዎ ምስ ኣረጋይ ሓጎስ ዘይ ምስ ሓዉ በቃ ኣሕዋት እዮም፣ ደቂ ሓወቦታት እዮም ኣረጋይ ሓጎስን ጆን ብላክን ዘይተበኣሰ ጓል ኣምፂኦም ኣካላቱ ናብ ደገ ኣውፂኦም እንዳስተዩ እንዳምፁ ሰትዩ ከሎ እንዳምፁ በቃ ሓማሴን ኢልካ ፅረፍ ገለ እንዳበሉ ብምሉኡ ዝተኸሰሰሉ 4 ዓመት ተፈረደሉ። ሕጂ ብምሉኡ ኣብዚ ተፈታዊ ሚድያ ዝበሃል ተዛረቡ እዩ ዝበዝሕ። ረዲኻኒ? ሕጂ ነዚ ጆን ብላክ ከምኡ ገይሮም ጀነራል ዶ ገለ ሕጂ እንታይ እዩ ነይሩ ጀነራል ገለ መለ ምስ በሎ ነቲ ናይ ጊሰን ናይ ከተማ ፖሊስ ሓላፍስ ንጀርመን ኣብ ሓደጋ ክተእትዋ ኢኻ ኢለዮ ገለ መለ እዩ። ምክንያቱ ጀነራል ምስ በልዎ ሰብሲ ድሕሪ ዘይግብኦ ትብሎ ኣለኻስ ይንፋሕ እዩ። ሕጂ ከምኡ ምስ በልዎ ከምኡ ኢሉ ይዛረብ ነይሩ። ሓደ ነይሩ መንግስተ ሰማይ ዋርሶ ተስፋ ኣለም ዝበሃል ኣብዚ ኖርወይ ዝመተ በቃ ኣብነታዊ መንእሰይ መፅሓፍቲ ዘንብብ ገለ መለ ገለ ኢሉ ምፅኡ ይላልይዎ። ሕጂ እቲ ወዲ ይትረፍ መፅሓፍ ከንብብ መፅሓፍ እውን ርእዩ ዝፈልጥ ኣይኮነን። ምክንያቱ እቲ ወዲ ሎማዓንቲ ሱንዱስፋል ትሪኦ ኣብ ቤተክርስትያን፣ ፅባሕ ኢቶበሪ ትሪኦ፣ ፀኒሕካ ሮተርዳም እዚ ትሮንድሃይም ድዩ ዝበሃል ናይ ኖርወይ ከተማ ትሪኦ፣ ፀኒሕካ ኣብ ኦስሎ ትሪኦ። ሰንበት ሰንበት ኣብ ገዛ እውን ኮፍ ኣይብልን። ሕጂ መፅሓፍቲ ዘንብብ ኣብነታዊ መንእሰይ ገለ መለ ኢሉ ምፅኡ ንኩላ ሸባብሄሪ ልብወለድ ድያ በቃ ኢሳያስ ኣብ እግሪ ቆጥቋጥ ኮፍ ኢሉ እዩ መፅሓፍ ትንቢቡ ገለ መለ ምስ በላ ካብኡ ኩላ ልብወለድ ድያ ገለ መፅሓፍ ኣብ ገዛ ኣብ ሳሎን ኮፍ ኢላ ኣራጢጣ ኣንቢባስ ንኢሳያስ ክተውድቆ ኣብ ሓደ ለይቲ ኩላ መፅሓፍ ትገዚኣ ንኩላ ገንዘብ ኣምሒንዋ። ሕጂ ድሕሪ 3 ወርሒ ድዩ ድሕሪ ገለ ከዓ መደብ ወረጦ ኢሉ ምፅኡ እዩ። ሕሰቦ ላዕሊ ሰቒልካ ፀኒሕካ ንሰብ ብዘይ መከላኸሊ ደርቢኻ ምስ ሰደዶ ከዓ እዚ ወዲ በቃ መደብ ወረጦ ኢሉ ብምሉኦም ገንዘብ ወሲድና ኣታሊሉና ምስ በሉ ከዓ በቃ ብኣ ገይሩ ምሩኡ ስታይ ገይሩ ከዓ መይቱ። ነዚ ከንቲባ ቆልቋል ከዓ ረኣዮ። ውፉይ መምህር ኣይኮነ ገለ ኣይኮነ። ውፉይ ናይ ሻኩ ድዩ ገለ ኣብታ ማይ ነፍሒ ከማን ከመይ ገይሩ ኣትዩስ ክትፅናዕ ኣለዋ። ናይ ሻኩ ድዩ ናይ ገለ እዩ ተማሂሩ ኣብ ማይ ነፍሒ ከገልግል እዩ ከዓ ናብ ፎርቶ ሳባ። ኣብ ፎርቶ ሳባ ከዓ ሕዳሩ ሲ እንታይ እዩ ክምህሮም? እንታይ እዩ ክምህሮም? ውፉይ መምህር ኣይኮነ ገለ ኣይኮነ። ኣነስ ወተሃደር ነይረ እንደ ኣገልግሎት ዳ ሕጂ ኣነ ወተሃደር ክበሃል ረ ኣነ ናይ ወተሃደር ናይ ምኳን ድልየት ከማን ነይርኒ። ወተሃደር ክኾን ደሊ ነይረ። ተረዳእኒ? ግን ደሞዝ ስለ ዘይብሉ ገለ ስለ ዘይብሉ ገዲፈ እዮም። ሕጂ እዚ ከዓ መምህር ኣይኮነን። ወዲ ማይል ዋላ መምህር ነይሩ ኣብ ኳዕቲ መምህር ነይሩ። ወዲ ማይል ልጁ ኣገልግሎት መምህር ነይሩ። ሕጂ መምህር ወዲ ስዉእ ወዲ ገለ እንዳበለ እንታይ ገይርዎ? ላዕሊ ይሰቕሎም ኣብ ሓደጋ ከዓ የእትዎም። ሕጂ ያ እዛ ምውድዳስ ብሓፈሻ ኣብዚ ብምሎም ኣብኡ ጥራይ ኣይኮነን ይሪኦም ነይረ እውን። እዚ በረኸት ኣሎ ሓደ ግዜ ኣዳም ፍፁም ኣብዚ ዩቱብ ክትመፅእ እንተኮይንካ ብፍላይ ኣብዚ ፖለቲካ ማለት እዩ ዝኾነ ኣብዚ ኤውሮጳ ኣብዚ ምዕራብ ፖለቲካ ሲ ክወዳደሱ ይትሪኦም ኒኻ ክካትዑ ክፃረፉ ክዋጠጡ ገለ ኢኻ ትሰምዖም። ኣብ ናትና ምስ መፀ ግን ፍርሂ ኣሎ መስለኒ ክትማጎት ናይ ዘይምኽኣል ከም መሸፈኒት ኮይና ኣይስምዓኒ። ኣብ ምጉት ንኸይትኣቱ መንፀፍ መምህር ኣያ ገለ እንዳበልካ ትዛረብ ተኮይንካ ወላ ሓንቲ ጥዑም እዩ እቲ ዘረባ ግን ፍታሕ ኣይተምፅን እያ። ስለ ዘይትማጎት ኣይሕቆንን እዩ። ተዘይተሓቂኑ ከዓኒ እቲ ሓሳባት ኣይፀርን እዩ። ሕጂ ከምዚ ካልኣይ እንታይ ይመስለካ? ዋላ እውን እኮ ውፉይ እኮ ምስ ዝውድስዎ እምበር ምስ ዝማጎትዎ እኮ ኮፍ እኮ ክብል ኣይክእልን እዩ። ተረዲኣኒ? ኣብ 2017 ናይ ሚድያ ሓላፊ ገይሮሞ ኣብ ብሩህ መፃኢ። ሕጂ ሓደ ንምሓሪ እንታይ ይብሎ እዚ ትካል ብብቑዓት ሰባት ይመራሕ። ሕጂ ውፉይ ኣብ ሚድያ ዋላ መፅሄት ከም ዝዳለዎ ገለ ዝኾነ ኣይፈልጥን እዩ። ሕጂ ክዛረብ ጥራይ ዝኽእል። ሕጂ ዋላ ንሰልጠነ ሓው ኣለዎ ሙሉየ ዝበሃል ኣብ ፈረንሳ ወልፈኛ፣ ንስኻስ ወልፈኛ ኢኻ እዩ ዝብሎ። ሕጂ ሓቁ እዩ፣ ወልፈኛ እዩ። ናይ ምዝራብ ወልፊ ጥራይ እዩ። ሕጂ ኣብቲ ኣኼባ ነዚ ናይ ሚድያ ትካል ክመርሖስ ብቕዓት የብሉ። ስለዚ ነዚ ትካል ከዓ ብቑዓት ሰባት ይምርሕዎ ገለ ምስ ተባሃለ በቃ ካብታ ምስቲ ወድስ ከምዚ በቃ ከምዚ ክኾን ኣለዎ ከምዚ ክኾን ኣለዎ ስለ ዝበሎ ካብቲ ወዲ ርሒቑ። ረዲኻኒ? ሕጂ ከምኡ እዩ ዝገብር። ሕጂ እዚ ጸጋ ዝኣብ ድዩ በቃ ንኣብነት ሲ 46 ዓመት ናይ ብሩህ መፃኢ ኣቦ ወንበር ነይሩ። ኣብ ሆላንድስ ናይ ብሩህ መፃኢ ጨንፈር የለ። ሕጂ ኣብ ሆላንድ ጨንፈር ዘየለስ ናይ መን ከመይ ገይሩ ኣቦ ወንበር ናይቲ ማሕበር ኮይኑ? ንኣብነት ኣብ እስራኤል ዘለዉ በዓል ምቆት፣ በዓል መንግስቲ ወዲ ዳንኤል ገለ እዮም ወዲቦም። ኣብ ስዊዝ ዘለዉ በዓል ፀገዘኣብ ገለ እዮም ወዲቦም። ከመይ ኢሉ ኣቦ ወንበር ኮይኑ? ሕጂ ከየበርከትካ ኣልኣሚን በቃ ኣልኣሚን እኮ እዩ፣ ሓቢ እኮ እዩ፣ ኣልኣሚን እኮ እዚ እኮ ቆርዲድ እኮ ከየበርከተ ሲ ኣብ ላዕሊ ኮፍ ኢሉ። ሕጂ ክተበርክት ኣለካ እኮ፣ ብውሕዱ ክተበርክት እኳ እዩ ዝግባኣካ። እዚ እኮ ኣልኣሚን መሓመድ ስዒድ እኳ እዩ። ተረዲኻኒ? ክመፃኪ እያ ሲራክ ዓርከይ፣ ንወዲ ማይል ጠጠው ኣቢልናዮ። ወዲ ማይል ዓርከይ፣ መጀመርታ ኣብቲኣ ኣንተቦይ ደምፃ እኳ እንተ ደኣ ንሰልጠነ ምስ ውፉይ እንተ ደኣ ክስታይ ክገብሮ ኮይንካ ሲ፣ ምስቲ ንሕና ከዓኒ ምስዚ ናይ ናፃ ፕረስ ወይ እዚ ናይ ምዝራብ ናፅነት ንብሎ እውን ሓደ ካብቲ ናይቲ ስርዓት እንዳባሲ ሓደ ዓንዲ ክትብሎ ትኽእል ኢኻ፣ እቲ ናይ ምዝራብ ናፅነት። ከምኡስ ክነተባብዕ ዘይኮነን ዝግባኣና። ምስ ኣተሓሒዝካ ዋላ እውን ገበነኛታት እዮም እሞ ክኽሰሱ ኣብ ፍትሒ ከዓ ክቐርቡ ኣለዎም ተዳኢልና ንውፉይ ይኹን ሰልጠነስ ንሕና ዘለና ትካል የብልናን። ኣበየናይ ትካል ኢና ኣብ ፍትሒ ክነቕርቦም? ገበነኛታት ተኮይኖም እንተተረኺቦም ከዓኒስ ብኸመይ እዮም ክቕፅዑ? ንምዃኑ እቲ ሓሳብስ እንታይ እዩ? ስለምንታይ ኢና ንዛረብ ዘለና? ያ፣ ሓደ እዚ ናይ ምዝራብ መሰል፣ እቲ ናይ ምዝራብ መሰል ሲ ንስኻ ሓሳብካ፣ ናይ ፖለቲካ ኣረኣእያኻ፣ ናትካ ስምዒትካ ትገልፀሉ እዩ። ናይ ትገልፀሉ መሰል እምበር ደስ ዝበለካ ተዛሪብካ ሰባት ዋጋ ክፊልካ ናይቲ ትዛረቦ ነገር ግን ኣይትሕተትን ማለት ኣይኮነን። ናይቲ ዝመፅእ ሳዕቤን ሲ ኣይትሕተትን ኢኻ፣ ናፃ ኢኻ ማለት ኣይኮነን። ናይ ምዝራብ ናፅነት ኣሎ ማለት ሰባት ከተዋርድ ኣለካ ማለት ኣይኮነን። ናይ ምዝራብ ናፅነት ኣሎ ማለት ሰባት ከተነዓዕብ ኣለካ ማለት ኣይኮነን። ናይቲ ዘነዓዕብካዮ ነገር ሲ ተሓታቲ ኢኻ፣ ብዘረባኻስ ተሓታቲ ኢኻ። ብሕጊ ግን ዋላ ኣብዚ ምዕራብ ከሎ ዋላ ኣብዚ ዓዲ ሲ ካብቶም ኣርባዕተ ዕኑድ ናይዚ ሃገር ሕገ መንግስቲ እቲ ናይ ምዝራብን ምፅሓፍን ክልቲኡ እስታይ እዩ። ሓደ መሰረታዊ ነገር እዩ፣ ቀንዲ ዓንዲ እዩ። ግን ክትፅሕፍ ዲኻ ወይ ክትዛረብ፣ ናይ ምዝራብ ድዩ ኣብ ቴሌቪዥን ድዩ ኣብ ሬድዮ ድዩ ክትዛረብ እንተኮይንካ ነቲ ዘለካ ስምዒት፣ ነቲ ዘለካ ርእይቶ፣ ነቲ ዘለካ ኣብቲ ሕብረተሰብ ክቕየር ኣለዎ ነገር ትብሎ ነገር ኢኻ እምበር ትዛረብ ንሕብረተሰብ ዘነዓዕብ፣ ንሕብረተሰብ ድንቁርንኡ መዝሚዝካ ህይወቱ ዘኽፍል እንተኮይኑ እዚ ናይ ምዝራብ ናፅነት ኣይኮነ፣ እዚ ገበን ኢኻ ትፍፅም ዘለኻ። ነቲ ናይ ምዝራብ ናፅነትካ ተጠቒምካስ ገበን ኢኻ ትፍፅም ዘለኻ። ካብዚ እዚ ከዓ ብንፁር ዓንቀፅ ብዓንቀፅ ከዓ ዘተሓታትት እዩ። ሕጂ ንሕና ንብል ዘለና ሰባት ኣብዛ ኤርትራ ነዚ ናይ ኤርትራ ሕብረተሰብ ይጠቕሙ እዩ ዝብልዎም ኣረኣእያታት ከንፀባርቑ ሽግር የብልና። ከንፀባርቑ ምሳና ዘይተወደቡ ዘይተበሉ ኢልና ንዝኾነ ሰብ ስታይ ኣይነፈራርሑን። ከነፈራርሑን እዚ ሕጂ ዘለና ውዳቤ ኣየፍቅደልናን እዩ። እቲ ውዳቤና ብዘፍቅዶ ውዳበ ከም ንገብር፣ እዚ ሓረስታይ ደርቢ ናይ ኤርትራ ውዳበ ክገብር፣ እዚ ሸቃላይ ደርቢ ናይ ኤርትራ ውዳበ ክፈጥር እዩ። እዚ ውዳበ እዚ ከዓ እዞም ሰባት እዚኦም እዚ ታሪክ እዚ ዝተሰነደ ነገር እዩ። ካብ ዘምልጥሉ ነገር ዋላ ሓንቲ ቅንጣብ ነገርስ የላን። ቅንጣብ ነገር ካብዚስ ኣየምልጡን እዩ። ሕጂ ንሕና ንዛረብ ዘለና እዚኦም ሰባት ክእረሙ ካብ ዝገብርዎ ዘለዉ ንድሕሪት ክምለሱ ይኮነን። እቲ ሓረስታይ ደርቢ ወይ ሸቃላይ ደርቢ ናይ ኤርትራ ናቱ ደቁ ኣብዚ ደገ ዘለዉ ክሓስቡ ክእሉ ኣለዎም። ጠጠው ኢሉ ክሓስብ ኣለዎ። እዚኦም ሰልጠነ ድዩ እዚ በየነ ድዩ ኣዝማሪኖታት እዮም። ኣዝማሪኖ ጥራይ ኣብ ኣስመራ ኣይኮነን ዘሎ። ኣብ ኣስመራ ጭዋ ወዲ ኣስመራ ወይ ፊኖ ወዲ ኣስመራ ንብሎ ወዲ ኣስመራ ኣሎ። ኣዝማሪኖ ከ ኣሎ። ኣዝማሪኖ ስራሕ ኣይፈልጡ፣ ውዳበ ኣይፈልጡ፣ ገለ ኣይፈልጡ። ካብ መፈጠሮም ከምኡ እዮም። ኣብ ዓዲ ቀይሕ ኣለዉ፣ ኣብ ሰንዓፈ ኣለዉ፣ ኣብ ዓዲ ዃላ ኣለዉ፣ ኣብ ተሰነይ ኣለዉ ኣዝማሪኖታት። እዚኦም ኣዝማሪኖታት ካብዚ ናይ ፖለቲካ ኤርትራ፣ ካብ ፅልዋ ናይ ፖለቲካ ኤርትራ ተሓኺኾም ክጠፍኡ ኣለዎም። እዚኦም ኣብ ስልጣን ክሳብ ዘሎ፣ እዚኦም ፅልዋ ክሳብ ዝሃለዎም ኣብዚ ሃገር ውርደትን ሕስረትን ጥራይ እዩ ዘሎ። ንሕና ሕጂ ንቃለስ ዘለና ንክብረትና ኢና። ኣብዚ ሃገር ክብረት ክህሉ፣ ኣብዚ ሃገር ትካላት ክህሉ እዩ። እዚኦም ሰባት እዚኦም ትካላት ፈጢርና ንኸይንቃለስ እዮም ዝዋግኡና ዘሎ። ኣወል ስዒድ፣ ንኣወል ስዒድ ጸሊእካን ንሰልጠነ ወይ ንውፉይ ተፍቅረሉ ምኽንያት ዋላ ሓንቲ የብልካ። ሓደ ዓይነት እዩ። ንሶም ነዚ ዘለና ንቕሓት ተጠቂሞም ኣውራጃዊ ድዩ ዓሌታዊ ድዩ ገለ ድዩ ንቕሓትና መዝሚዞም እዮም ዝጥቀሙልና ዘለዉ። ናይ ኤርትራ ፖለቲካ ካብ ናይ ካልእ ዓለም ፖለቲካ ክፍለ ኣይክእልን እዩ። እዚ ናይ ኣውራጃ ናይ ገለ ሕቶ እዚ ሕቶ እዩ። ናይ ኣውራጃ ሕቶ ከማን የለን። እንታይ እዩ ንስኻ እዚአን ሰለስተ ኣውራጃ ዝበሃላ ሲ ሓንቲ ኣውራጃ ኣብ ሓንቲ ምሕደራ ከብላ ክንደይ ብዝሒ ህዝቢ እዩ ዘሎ? ሕጂ እሞ ከዓ ለሃጅአን ኣዘራርበአን ገለ ናብ ሓደ ፀሪቁ ክዕቅቦ ዝኽእሉ ከባቢያዊ መንነት ከማን የለን። ካብ ዓዲ ኳላ ዘሎ ካብ ኣስመራ ዘሎ ናይ ኣዘራርባ ፍልልዮም ከማን ሕጂ ጠፊኡ እዩ። ኩሉ ሰብ ከም ናይ ኤሪ ቲቪ ይዛረብ ዘሎ፣ እቲ ትግርኛ ዝዛረብ ሰብ። ስለዚ እዚኦም ሰባት እዚኦም ተሓተቲ እዮም። ንሕና ሲ ብዛዕባ ኣብ ፖለቲካ ትመፅእ ተሊኻ ትዛረብ እንድሕር ኣለኻ ሓደ ሕብረተሰብ ወኪልካ እሞ ዕላማ ብዘይብሉ ነገር ትኸይድ ተለኻ ተሓታቲ ኢኻ። ካብ ሕቶስ ፈፂምካስ ኣይተምልጥን ኢኻ። እዛ ዓድና ከዓ ኣብ ክንዲ ብናዕብን ብህኮትን ትመሓደር ወይ ከዓ ናይ ስልጣን ሃጓፋ ክንዲ ዝፍጠር ዝተወደበ ሓይሊ ድሕሪ ህግደፍስ ዝተወደበ ሓይሊ ዓቕሚ ዘለዎ ክኣቱ ኣለዎ። ንኣብነት እዚ ደርጊ እኮ ከምዚ ንሕና ስለ ዝተቓለስና ንሕና ሓያል ውዳበ ስለ ዝነበረና ጥራይ ዝፈረሰ ኢልና እውን ክነጋንኖ የብልና። ከምኡ ይኮነ። ደርጊ ክፈርስ ግድን እዩ ነይሩ፣ ግድን ነይሩ። ደርጊ ክወድቕ ሲ ግድን እዩ። ምክንያቱ ሕብረት ሶቪየት ድሕሪ ወዲቓ ምስ ምውዳቕ ሕብረት ሶቪየት ሲ ኩሉ ምብራቕ ናይ ኤውሮጳ ዋላ እተን ሕብረት ሶቪየት ትድግፈን ዝነበራ ሃገራት ሽዑ ንሽዑ እየን ወዲቓ። በቃ ምናልባት ናይ ግዜ ደርጊ ሽዑ 2 ዓመት ድዩ ገለ ጸኒሑ እዩ ስታይ ኮይኑ። ሕጂስ ባህርያዊ እዩ ክወድቕ። ንሕና ግን ዝሓሸ ኣወዳድባ እቲ ህዝባዊ ግንባር ዝበሃል ኣብዚ 30 ዓመት ወይ ካብዚ ናይ 20 ዓመት ተመክሮ ዝነበሮ ሓደ ዝተወደበ ሓይሊ ምጽንሑ ጽቡቕ እዩ፣ ሕማቕ ኣይኮነን። ሕጂ ከዓ እዚ ኣብ ኤርትራ ዘሎ ፋሽስታዊ ጉጅለ ካብ ስልጣን ዝእለየሉ ግዜስ ግድን እዩ ክመጽእ። እዚ ግን እዚ ተወዲብካ እንተጸኒሕካ ጥራይ ኢኻ ነዚ ሃጓፍ እዚ ክትሽፍኖ ትኽእል፣ ነቲ ስልጣን ክትቅበሎ ትኽእል። ድሕሪ ከይተወደብካ እዚኦም ኣዝማሪኖታት ሓደ እታ ስልጣን ፈሊጦም ኣሎ፣ ናይ ኤርትራ ጥቕሚ ዘለዋ ቦታ ፈሊጦም ኣሎ። ንዓ እዮም ዝቃለሱላ ዘለዉ። ብውሽጥን ብደገን ውዳቤታት ከይፍጠር ኣብ ጓል መንገዲ ዕንክሊል ክንብል እዮም ዝገብሩና ዘለዉ። ፈቲና ጸሊና እዚ ናይ ኤርትራ ፖለቲካ ናይ ደርቢ ፖለቲካ እዩ። ኣበየናይ ደርቢ ኢኻ ትስለፍ? ኣበየናይ ኣውራጃ ትስለፍ? ናይ ኣውራጃ ፖለቲካ የለን። ናይ ደርቢ ፖለቲካ ኣሎ። ኣበየናይ ደርቢ ኢኻ ትስለፍ? እዚኣ እታ ምርጫ። ደርብኻ ነጺርካ ንሕና እቲ ናትና ፖሊሲ ዝኾነ ሰብ እንተርእይዎ ንኩሉ ሕቶታት ካብ ናይ ኢሳያስ ምስ ተኣልየስ ንሕና ኢሳያስ ምእላይ ዕላማና ኣይኮነን። ድሕሪ ኢሳያስ መንግስቲ ምህናፅ እዩ ዋና ዕላማና። መንግስቲ ምህናፅ ማለት ትካላት ምህናፅ ማለት እዩ። ፅሩይ ማይ ምስታይ ማለት እዩ። ብቑዕ ሓበሬታ ምርካብ ወይ ፍልጠት ምርካብ ማለት እዩ። ፅሩይ ኣየር ምስትንፋስ ማለት እዩ። ዘይተበከለ ድምፂ ምስማዕ ማለት ኢና ንዛረብ ዘለና ንሕና። እዚኦም ሰባት እዚኦም ግን ብዛዕባ ናዕቢ ብዛዕባ ምጥፋእ እዮም ዝዛረቡ ዘለዉ። ኢሳያስ ምጥፋእ፣ ኢሳያስ ምጥፋእ፣ ኢሳያስ ምጥፋእ። ሶ ድሕሪ ኢሳያስ ምጥፋእ እንታይ? ምጥፋእ እኮ ብናዕቢ እኮ ኣብ 2011 ከምዚ ቀዲምና ዝበልናዮ ተመክሮ ተራእዩ። ምስ ምፍራስ ናይ ሕብረት ሶቪየት ከምኡታት ተመክሮታት ተራእዩ። ቅድሚኡ ኣብቲ ዘበነ መሳፍንቲ ከምኡ ተራእዩ። ግን ዝተወደበ ሓይሊ ስጡም ኣወዳድባ ዘለዎ እዩ ስልጣን ዝርከብ። ሕጂ እዚ ሓረስታይ ደርቢ ናይ ኤርትራ ስልጣን ክርከብ ክዳሎ ክኽእል ኣሎ፣ ክውደብ ክኽእል ኣሎ ኢና ንዛረብ ዘለና እምበር እዚኦም ሰባት እዚኦም ንሕና ስለምንታይ ኢና ነዞም ሰባት እዚኦም ነልዕሎም ዘለና? ምስኦም ፍሉይ ጽልኢ፣ ፍሉይ ቂምታ ወይ ፍሉይ ገለ ስለ ዘለና ኣይኮነን። ንሕና ነዚ ናትና ሓረስታይ ደርቢ ምስዚ ዘለዎ ንቕሓት፣ ነዚ ዘለዎ ናይ ንቕሓት ደረጃ መዝሚዞም ኣብ ዕንክሊል የንብርዎ ስለ ዘለዉ ኢና። ገንዘቡ፣ ጉልበቱ፣ ፍልጠቱ ኣብ ኮንቱ የጥፍእዎ ስለ ዘለዉ። ስለዚ ካብዚ ምሕታት እዚ ንሕና ኣይንገድፎም ኢና። እዚኣ እታ ቴንክ ዩ፣ ቴንክ ዩ ወዲ ማይ። ሲራኮ፣ ናይ መወዳእታ ሕቶና ክትከውን፣ ደጋጊምካ ተልዕላ ነርካ፣ ውፉይ ዝኾነ ሰሪሑ ይፈልጥን እዩ። ኣብ ዝተፈጥሩ ናዕብታት ከም መራሒ ኮይኑ ብምምፃእ ኣብኡ እዩ ነቲ ናይ ምዝራብ ወልፉ ዘውፅእ። ከምኡ እውን ዋላ ብሩክ መፅኣ እውን ድሕሪ 4 ዓመት ኣብ ስልጣን ፀኒሑ ዘረከቦም ዋላ ሓንቲ ነገር የላን፣ ዕምባባ ጥራይ እያ ትብል ነርካ። እሞ እዚ ሕጂ ስንፍና ንኣብነት ኣብዚ ናይ ሰልፊ ስራሕ ሂቦሞ ነይሮም፣ ዝኾነ ስራሕ ክሰርሕ ከም ዘይክእል ምስ ረኣይዎ ቀጥታ እዮም ኣባሪሮሞ። እንተዳ ን4 ዓመት ወላ ሓንቲ ከይሰርሐ እቲ ብሩህ መፃኢ ዝበሃል ምንቅስቃስ እንተዳ ክመርሖ ፀኒሑ፣ ወላ ሓንቲ ከዓ ዘይገብር እንተዳ ነይሩ ኮይኑ ኣብ ስልጣን ኮፍ ኢሉ ምፅንሑ፣ ከምኡ እውን ንሱ ምስ ወፀ እቲ ብሩህ መፃኢ ተበታቲኑ ክትብል ፀኒሕካ። ንሱ ብምውፅኡ እቲ ብሩህ መፃኢ ክበታተን ይኽእል እንተኮይኑ ስንፍና ናይቶም ኣባላት ዶ ኣይኮነን ክስታይ ዝገብር? ምስ ኣተሓሒዝካ ኣብ መጠረሽታ ከዓ ክሓተካ ዝግብኦ እሞ ዘይሓተትኩካ እንተልዩ ከማ ክትገብር እሞኒ ሽዑ ንወዲ ማይል ዕድል ሂብና ብኣ ክንዓፁ። ኦኬ፣ ሕጂ እንታይ ኣሎ ዓዊታ፣ ውፉይሲ ዘይሓላፍነታዊ መራሒ ኢሎም ሰጒጎሞ ገለ ምሽ ነሮም ዝሓለፈ ግዜ። ሕጂ እንታይ እዩ ዕድል እዚ ኣብ ኤሮፓ ኢና እምበር ኣብ ደንከል ኣብ ሳሕል ነይሩ ተዝኸውን ከምኡ ይኮነን ዝግብኦ ነይሩ። ሓደ ኣይምመፀን እውን ኣብቲ ወሳኒ ናይ ሰብኣይ ቦታ ክመፅእ ኣይክእልን እዩ፣ ግን ከምኡ ይኮነን ዝግብኦ ነይሩ። ሓለዋ ሰውራ ስለ ዘይብሎም ግን ሰዲዶም። ግን እንታይ ክብለካ ደልየ፣ ሕጂ ኣብዚኣ 4 ዓመት ብሩህ መፃኢ መራሒ ነይሩ ሲ ወላ ሓንቲ፣ እዚ ወላ ሓንቲ ከረክቦም ኣይክእልን። ምክንያቱ ሓንቲ መዓልቲ እውን ኣብታ ሚድያ ናይ ብሩህ መፃኢ መፂኡ ክዛረብ ኣይረኣን። ኣብ TMH ይኸይድ ነይሩ። ሓደ መዓልቲ ኣብ TMH 3 ሰዓት ገይሩስ ኣብ ዝተፈታዊ 3 ሰዓት፣ 6 ሰዓት ተዛሪቡ። ሕጂ ጥዑይ ሰብ 6 ሰዓት ክዛረብ ኣይክእልን። እዚ ሰብ እዚ ክሕገዝ እውን ኣለዎ። ኣእምሮስ ብትኽክል ጥዑይ ድዩ? ሰብሲ 6 ሰዓት 8 ሰዓት ብጉልበት እዩ ክሰርሕ ዝኽእል። ካብ 40 ደቂቕ ንላዕሊ ትዛረብ ዘለካ ናብ ህውተታ ኢኻ ትኸይድ። እሞ ፖለቲካ ሽሙ ከዓ ፖለቲካ እዩ ዝዛረቦ። ሕጂ ኢሳያስ ነፀላ ገይሩ፣ ኣወል ስዒድ በሪኽ ጫማ ገይሩ፣ እንታይ እያ እዚኣ? ሕጂ ዛዕባ ሎም ኢልካ ብዛዕባ እዚአን ትዛረብ ዲኻ? እሞ ከዓ 3 ሰዓት 3 ሰዓት መዓልታዊ። ሕጂ ኣእምርኡ እውን ክረአ ኣለዎ። ንሕናሲ ጎፋውንድሚ ጌርና ዲና ገለ ጌርና ዲና ጥዑይ ሕክምና ክንርኢ ኣለና። ከምኡ እንተኮይኑ ከዓ ናብ ትባ ግርማ ዝበሃል ናብ ኣዲስ ኣበባ ወሲዶም ኣብኡ ማይ ድጋም ገጭዉ ኣብኡ ኮፍ ዝብለሉ ነገር ክፍጠር ኣለዎ። ረዲኻኒ? እምበር ኣነ ኣእምርኡ እውን ጥዑይ ኣይመስለንን። ምክንያቱ 4 ዓመት መራሒ ነርካስ ናይቲ ትመርሖ ትካል ሓንቲ መዓልቲ ከይተዛረብካ ከመይ ጌርካ ትብሎ? ሕጂ ዕምባባ ጥራይ እውን ኣይኮነን። ኣነ ዝኾነ ፀብፃብ ኣይረከቦም ናይ ኣርባዕተ። ዋላ ኣብዚ ፈልሲ ነይሩ ሓደ ግዜ ፀብፃብ እዚ ክስታይ ገይሩ ኢታማጆር ሹም ኢታማጆር ሹም ገሮሞ እዚ ሕጂ ረሲዕዎ ረሲዕዎ ንመለስ በል ፀብፃብ ሃበና ተበልዎስ ፀብፃብ ዘይብሉ እሞ ሕጂ ኣገዳሲት ካልእ ጉዳይ ኣኼባ ኣላትኒ ገለ ኢልዎ። ሕጂ ገሪምዎም፣ ዓበይቲ ሰባት እዮም ነሮም፣ ገሪምዎም ገለ መለ። ድሓርስ ኣበይ ርእይዎ? ዛዕባ ሎም ኢሉ ኣብ ፍላን ኣብ ክዛረብ። ሕጂ ዋላ ኣይሓፍርን እዩ ዋላ ድሒሩ ንፅባሒቱ ይመፅእ እንታይ ከም ዝገበረሲ ሰባት ዕዘብዎ ከም ዘለዉ ገለ ዋላ ሓንቲ ብዛዕባኡ ይግደስን። ሕጂ በቃ ገሪምዎም። ከቢድ እዩ ዋላ እቲ ግዜ እንተ ብግቡእ ግዜኻ ተመሓድር ዘይትኽእል ተኮይንካ። ምክንያቱ እንታይ መሲልካ ኮፍ ዝብለለን ሰዓታት ሕጂ ኣብታ ላይፍ ምስ ኣተወ ኣብታ ኩርሲ ክትሪኦ ከለካ ሸዓ እዩ ኮፍ ዝብል። ሰዓት 9 ድዩ ሰዓት 8 ካብ ገዝኡ ምስ ወፀ ሰዓት 9 ናይ ምሸት እዩ ዝምለስ ንገዝኡ። ድሕሪ ፍርቂ ሰዓት ክኣቱ ናብ ላይፍ ኣብ ሮተርዳም ወይ ኣብ ኣምስተርዳም ኣሎ። ንኣብነትሲ ፍርቂ ሰዓት እንድሕር ትወስደሉ ኮይና ካብታ ሮተርዳም ንገዝኡ ኣብ ሮተርዳም ኣሎ። ትኽ ኢሉ ናብ ላይፍ ይመፅእ። ሰትዩ ይመፅእ። እንዳ ጥምቀት ውዒሉ ሜስ ክሰቲ ውዒሉ ይመፅእ። እንዳ ገለ መርዓ ውዒሉ ገለ ክሰቲ ውዒሉ ይመፅእ። ኣልኮል ክሰቲ ውዒሉ ትኽ ኢሉ መፂኡ ይዛረብ። ሕጂ ዝበዝሐ ግዜ ሰኺሩ ይዛረብ። ሕጂ ጥዕንኡ እውን ክምርመር ትኽእል ኣለዎ። ጥዕንኡ ክምርመር ኣለዎ። ሕጂ እቲኦም ብሩህ መፃኢ ከዓ ነቲ ብሩህ መፃኢ እንታይ ገይርዋ? ናይ ሩባ ቀይርዋ። ናይ ሩባ በቃ ወዲ ዓድና እንዲ ወዲ ገለና እንዲ ኢሎም ስቕ ኢሎም ምስኡ ስታይ ዝገብሩ ሰባት ኣለዉ። ወዲ ዓድኻ ዋላ ይኹን ሰራቂ ሰራቂ እዩ። እንታይ ሓሳዊ ሓሳዊ እዩ። ደሓር ዝኾነ ነገር ክንፅር ዘለዎ ኣብዚ ውፉይ ፖለቲከኛ ኣይኮነ፣ ስትራቴጂስት ይኮነ፣ ገለ ዝኾነ ነገር ኣይኮነ። ውፉይ ዓርኪ ተፋትሓ ኣንስቲ ወላ ሓንቲ ምሰል ዕንክሊል ክብል ቡን ከፃርር ዝውዕል ሓደ ሰዓሰዓ እዩ። ከምዚ ጌታቸው ንባጫ ደበለ ወታደር አይደለም ልክስክሰኛ ብቻ ዝበሎ፣ እዚ ከዓ ኣለቃሽ እዩ። ከምዚ ኣለቃሽ በቃ መፂኡ እንድሕሪ ዝኾነ ነገር ኣጋጢሙ መፂኡ እዚኣ የልቅስ ጥራሕ። ካብኣ ሓሊፉ ሰባት ወዲቡ ገለ ገይሩ በቃ ትካላት ሃኒፁ ገለ ክዐውቶ ዝደሊ ዕላማ ይብሉ። በቃ ከምኡ ከም ዝግበር ከማን ኣይፈልጥን። ሕጂ እዚ ካብ ፖለቲካና ክእለ እዩ ዘለዎ። እንተዘይተኣልዩ ግዳይ ክንከውን ኢና። ግዳይ ዝኾኑ ከዓ እቶም ደድሒሩ ዝኸዱ ሰባት እዮም። እቶም ሕጂ ንኣብነት ኣብ ሆላንድ ክንዲዚኣ ክንዲዛ ክስታይ የርእይዎም እዮም። ኣብ ርሑቕ ዘለዉ ካናዳ፣ ኣብ ኣሜሪካ፣ ኣብ ገለ ዘለዉ ሰባት እዩ ዘታልል። ሕጂ ከይዱ ዓዲ ዓዲ ሰሚናር ይገብር፣ ዝምልሰሎም ሕቶ የብሉ። ናይ ማይ ፀገም ኣሎ፣ ናይ መሬት ሽግር ኣሎ። ልዕሊ ዝኾነ ዓዊታ እንታይ ተረዳእ መሲልካ? ኣብ ሰንዓፈ ጾሮና ብውሕዱ ኣብ ዓዲ ቀይሕ ይሓይሽ፣ ኣብ ሰንዓፈ፣ ኣብ ጾሮና፣ ኣብ ደቀምሓረ፣ ኣብ ሰገነይቲ፣ ኣብ ዓዲ ኳላ፣ ኣብ መን ገለ እዚ ሕሊፍካ ምውህሃብ እዚ ናይ እዝኒ ዝበሃል ኣሎ። እዚ ከይድካ ምሕሳው። ሕጂ ንኣብነት ዓወት ከምዚ ከምዚ ገይሩ ምሽ ይብለካ ኣነ እታ ዝበልካ ሰዓት ዕለታ ኩላ ትምዝገብ እያ። ኣብ መወዳእታ እቶም ንዓኻ ክምርምሩኻ ከለዉ እንተመይትካ ተሓታቲ ኣነ። ክንደይ ሰብ ብከምኡ ኣብ መዓት ሽግር ዝኣተወ ኣሎ። 30 ዓመት ካብ ዕድሞም ኣብ ሃገራዊ ኣገልግሎት ዝገበሩ ኣለዉ። 10 ዓመት ካብ ዕድሞም ተኣሰሩ ኣለዉ። 15 ዓመት ካብ ዕድሞም ተኣሰሩ ኣለዉ። ግን ሽግራት እዩ ዘሎ። ነዚ ሽግራት እዚ ከመይ ገይሩ እዩ ክፈትሖ እኮ ኣይዛረብን እዩ። ንድሕር ፖለቲካ ናይ ኤርትራ ትዛረብ ኣለካ፣ ብዛዕባ እቲ ሽግር ሲ ከመይ እዩ ክፍታሕ ኢኻ ትዛረብ። ብዛዕባ ዘሎ ፀገማት ከመይ እዩ ክፍታሕ ኢኻ ትዛረብ እምበር ዛዕባ ሎሚ፣ ዛዕባ ሎሚ፣ ዛዕባ ሎሚ እንዳበልካስ ንዘይጠቅም ስራሕ ከይትወፍር ክትብል ዕንክሊል ክትብል ክትውዕል ኢልካስ ከምኡ ይበሃል እዩ። ሕጂ ሽግር ኣሎ። እዚ ንኣብነት ኣብ ጸሮና፣ ኣብ ሰንዓፈ፣ ኣብቲ ኩሉ ከተማታት ናይ ኤርትራ ዘሎ በቃ እቲ እንዳተሓሳሰቡ ተቃጣቂጦም ብስለያ ብገለ ተቀጥቂጦም መይቶም ዘለዉ ሰባት፣ ኣብ ምርመራ ዝሞቱ፣ ሓደጋ ዘጋጥሞም እሞ መን ከም ዝሓሰበሎም ዝፈልጡ፣ እዚ ሽግራት ከመይ ኢኻ ከተመሓድሮ? በቃ ዝሓቶ የለን። ናይ ማይ ጸገም ኣሎ፣ ናይ ኤሌክትሪክ ጸገም ኣሎ፣ ናይ መጓዓዝያ ጸገም ኣሎ። ብዓብዩ ኣብቲ ዓዲ ከመይ ገሮም እዮም ክነብሩ? ሕጂ ኢሳያስ እስኪ በቃ ጽልኢ ናይ ኢሳያስ ኣሎ፣ ሕራ ኢሳያስ መተ። መን እዩ ካብዞም ሕጂ ብዚ ደገ ኮይኑ ዘዕገርግር ዘሎ ንኤርትራ ዝኸይድ? መን እዩ ክኸይድ ሕጂ ንኤርትራ? ክኸይድ ዝኽእል ሰብ ኣሎ? ሕጂ ንቕሎ ኣዴታት ገለ መለ ኢሉ ሰማያዊ ጨርቂ ዝገበራ ኣንስቲ ሒዙ ገለ ይስዕስዕ። እዘን ኣንስቲ ሪል ክኸዳ ይኽእላ ንኤርትራ ሕጂ? ኢሳያስ ዋላ መይቱ ከይደንስ በቃ ብትኪ ኩቡ ዒፍ እንዳበላ እንጀራ ክስንክታ፣ በቃ ከምዚ ኣብዚ ኮፍ ኢለን ብሾሻል ዝበልዕኦ ካበይ ኣምፂአን እየን ክበልዓ? ከይደን ሕጂ ብኤርትራስ ሩባ ወሪደን ማይ ክወርዳ ክእላ እየን? ሕጂ እዚ ምስ ክውንነት ከማን ርክብ የብሉን። እቲ ዝብልዎን እቲ ክውንነት ክኸውን ዝኽእል ርክብ የብሉን። ሕጂ ነዚ ሽግር እዚ ክፍታሕ ኣይክእልን እዩ ዝብልዎ ዘለዉ ሓሶት እዩ፣ ገለ ኢሉ ከመሓድር ዘይክእል ኮይኑ ካብቲ ፖለቲካ ክእለ ኣለዎ። ሕጂ ንሕና ዓዊታ ውዳቤና እዚኣ እያ ተፍቅድ፣ እዛ ንብላ ዘለና ውዳቤና ከምቲ ዝበልናካ ናህና ዕላማ እንታይ መሲልካ ዓዊታ? ከምዚ መንግስቲ ምህናፅ ገለ ጥራይ እውን ዘይኮነሲ ምስ እስራኤል፣ ምስ ሩስያ፣ ምስ ኣሜሪካ ኣብ ማርስ ምውድዳር ዕላማና ስጋኡ ዝኸደ እዩ። ንሕና ምስ ሞሳድ፣ ምስ CIA፣ ምስ KGB ዝወዳደር ናይ ስለያ ትካል እዩ። ዋላ እዞም ኣብ ዝኸደ ከምዚ ሞሳድ እንታይ ገይሮም? ኣዶሎፍ ዝበሃል ነይሩ ኣብዚ ናይ ህልቂት ናይ ኣይሁድ፣ ኣብቲ እንታይ ዝበሃል እቲ ሆሎኮስት ድዩ ዝበሃል ናብኡ ንክኸዱስ ስሞም መዝጊቡ ዝሰድድ ነበረ ሰብ። ሕጂ ድሕሪ እቲ ጀርመን ምስ ተሰዓረት ሃዲሙ ኣብ ኣርጀንቲና ተሓቢኡ ይነብር ነይሩ። ፈሊጦም ግን ካብቲ ዝተሓብኦ ጉድጓድ ኣውፂኦም ኣምፂኦም ኣብ እስራኤል እንታይ ገይሮም? ሓኒቖም ቀቲሎማ። ንሕና ከዓ ሕጂ ገንዘብና ዝወስድ ዘሎ፣ ግዜና ዝወስድ ዘሎ መን እዩ ብዘየገድስ ናብ ዝኸዶ ነገር የለን። ንሕና ሓይሊ ዝፈጠርናሉ ገለሲ ካብቲ ዘለዎ ዓዲ ምፂና እንታይ ክንገብሮ? ተረዲኻኒ? ካብቲ ዘለዎ ዓዲ ምፂናሲ፣ ካብቲ ዘለዎ ዓዲ ምፂናስ እተን ገንዘብና እተን ዝወሰደን ብሙሉአንስ እንታይ ክንገብሮ ኢና? ህይወቱ እውን ክነስኡና ኢና። ሕጂ በቃ ንሕና እዚ ንብሎ ዘለና ዓዊታ እዚ ተሰኒዱ ዝተርፍ፣ እዚ ድሕሪ 20 ዓመት፣ ድሕሪ 10 ዓመት፣ ድሕሪ ገለ ኣሎ፣ ኣይድምሰስን። እዚ ንዛረቦ ዘለና እዚ ኣብ ተናውሖ ግዜ ዝሰርሕ መድሃኒት እዩ። ኣብ ተናውሖ ግዜ ዝሰርሕ መድሃኒት እዩ። ነዞም ሰባት እዚኦም ዘይንኾነላ መዓልቲ ኣይክትህሉን። ሕጂ ዝኾነ ሰብ በዚ ክርድኦ ኣለዎ። ሕጂ ንሕና በቃ ክንዛረብ ኢና፣ ሰባት ዘይክርድኡና ክእሉ እዮም። ቀስ እንዳበሉ ግን ክርድኡና እዮም። ሕጂ ዝኾነ ወዲ ሓረስታይ ግን ኣብዚ ክንብሎ እንደሊ፣ ናብ ዝኾነ ቦታ ልኢኾምካ ከምዛ ናይ ጆን ብላክ ቀዲሞምካ ኣብኣ ይምፅኡ። ልዕሊ ዝኾነ ብናይ መክሰብ ትካላት ተመሪሕኻ ትበፅሖ ነገር የለን። ሕጂ መፂና ዘሎ ሊስታታት በቃ ሓደ ምሻሎ ደሳለ ትካቦ ድዩ ገለ ዝበሃል ወዲ ወተሃደራዊ ቆቢዕ ገይሩ ገለ እዩ ምስ ውፉይ ዝሰኣል ወዲ ርኢኻ ኣለኻ። ሕጂ ንሱ እንታይ እዩ? እዎ፣ ንሱ እንታይ እዩ? ኢትማጆር ሽም እዩ። ኢትማጆር ሹም ናይዞም ሓለቓ ስታፍ እዩ። ሕጂ እሱ ኣይክሰስን እዩ። ኣይክሰሱን እዮም። ሕጂ ኩሎም እዞም ሊስታ መፂና ዘሎ ኣስማቶም እሶም ኣይክሰሱን እዮም ኣብ ዝኾነ ነገር ኣብ ዝኾነ። ብምሎም ከዓ ዩቲበራት እዮም። ሕጂ እዚ ዝክሰስ፣ እዚ ስርሑ ዝጓሳቀል ገለ እቲ ወዲ ሓረስታይ እዩ። ምክንያቱ እንታይ እዮም እዚኦም ሸባፊር እንታይ መስለካ ዓዊት ሓንቲ እዚኣ ክነነፅራ እዚኦም ናይ ኣስመራ ኣዝማሪኖ ቀልጢፍካ ኢካ ትፈልጦ። ምክንያቱ እንታይ መሲልካ ብዛዕባ ብዕራይ፣ ብዛዕባ ሩባ፣ ብዛዕባ ግራት፣ ብዛዕባ ገለ ዕሊልካዮም ብኣታ ከሊአና እስከ ብዛዕባ እዚ ኣይትዕልለኒ ጥዕና ኣለካ ድዩ ገለ ብሉካ። ሕጂ በቃ ፈሊጥካዮ ኣለካ። እቲ ወዲ ኣስመራ እንተኮይኑ ግን ፅን ኢሉ ይሰምዓካ ይፈልጦ እዩ። ምክንያቱ ሲ መበቆሉ ኣባሓጎታቱ ኣቦታቱ ዝናበሩሉ ዝነበሩ ከም ዝኾነ ስለ ዝርዳእ ምስ መንነቱ ከዓ ዕሙቕ ዝበለ ምትእስሳር ኣለዎ። ሕጂ ፅን ኢሉ ይሰምዓካ እሱ። እቲ ዝማሪኖ ይሰምዓካኒ። እዚኦም ናይ ዓዲ ቀይሕ፣ ናይ ጾሮና፣ ናይ ሰንዓፈ ዝማሪኖታት ግን ክትፈልጦም ኣይትኽእልን ኢኻ። ምስ ውፉይ ሕጂ ብዛዕባ ገረብ፣ ብዛዕባ ሰራው፣ ብዛዕባ መቂዕ፣ ብዛዕባ ሩባ፣ ብዛዕባ ብዕራይ፣ ብዛዕባ ገለ ተዕሊልካ ማዕረኻ ኣይፈልጦ። ከመይ ጌርካ ትፈልጦ? ምክንያቱ ከታልለካ ይኽእል እዩ። ሕጂ እታ ክትርዳኣና ዘለዋ እዚኦም ሰባት ኣዝማሪኖ ጠባይ እዩ፣ ካራክተር እዩ። ኣዝማሪኖ ማለት በቃ ንኩሉ ዓይነት ሕቶ ሕራይ ምባል ማለት። ሕራይ ውፉይ ሕጂ ንኩሉ እዩ ሕራይ ዝብል። ከምዚ ሕራይ፣ ከምዚ ሕራይ፣ ኩሉ ሕራይ ይብል። ካብተን ሕራይ ዝብለካ ሓንቲ ነገር ኣየተግብርን። ሕጂ እዚ ናይ ኣዝማሪኖ ባህሊ፣ ኣዝማሪኖ ኣስሓኮ ዘይምህላው፣ ነውሪ ዘይምህላው ማለት እዩ። ነውሪ ዝበሃል የብሉን። ግን በቃ ሓንቲ ነገር ክነስምረላ፣ ካብ ተሓታትነት ዘምልጥ ሰብ የለን። እዞም ሰባት እዚኣቶም ከዓ ህይወት 11 ሰባት ተኣሲሮም ዘለዉ፣ ካብ ስራሕ ተኸላቢቶም ዘለዉ፣ ወረቐቶም ዝበላሾ ዘለዉ፣ ናይዚኦም ብምልኦም ሲ ተሓተቲ እዞም ክልተ ሰባት። የቐኒየለይ ዓዊታ። Thank you ሲራክ ዓርከይ። ወዲ ማይል ኣብ መጠረሽታ ክሓተካ ዝግባእ እሞ ዘይሓተትኩ ሃተልዩ። ኣብዚኣ ባ ሓንቲ ክውስኸላ ዓዊታ። እዚኣ ክርስዓ ዘይብልና፣ ኣብ ትግራይ ጀኖሳይድ ናባና ዝውደብ ኣብ ትግራይ ጀኖሳይድ ተፈፂሙ እዩ ኢሉ ክኣምን ኣለዎ ይብል ነይሩ ቅድሚ ሕጂ። ሕጂ ኣብ ትግራይ ደብረፅዮን ድዩ ዋላ ጌታቸው እውን ጀኖሳይድ ከም ዘይተፈፀመ እዮም ዝኣምኑ። ሕጂ ኣብ ትግራይ ጀኖሳይድ ተፈፂሙ ኢሉ ንክውደብ ንሰብ ምትብባዕ ማለት ደቅናን ደቂ ደቅኻን ተሓተቲ ክኾኑ ማለት እዩ። ንሕና እዚ ኣብ መንጎ ኣብ ትግራይ ዘሎ ሓረስታይን ኣብ ኤርትራ ዘሎ ሓረስታይን ኣጋጢሙ ዘሎ ሽግር ከመይ ጌርና ነመሓድሮ፣ በቃ ናትና መፍትሒ ሽግር ኣለና። እዚ ግን እታ ዕላማ እንታይ እያ? እታ ፅልኢ ቀዋሚት ምግባር እያ። ከም ኢሳያስ እታ ዓንተቦ ሕጂ ወዲ ማይል ተኾሊፉ ዝበላ እዚኣ እታ ናይ ኢሳያስ ቀዋሚ ምግባር ማለት ቀዋሚት ትገብራ እታ ፅልኢ፣ እታ ፅልኢ ቀዋሚት ገርካ ንስኻ ከዓ ምሸት ምሸት ዛዕባ ሎም ዛዕባ ሎም እንዳበልካ እንታይ ትገብር? ትዛረብ። ሕጂ ኢሳያስ ኣይኮነን ተኾሊፉ፣ ንሱ እዩ ተኾሊፉ። እቲ ውዕል ፕሪቶርያ ሲ TMH ዝኸፍልዎ ዝነበሩ ገንዘብ ተሪፍዎ፣ ምሸታዊ ሓድሽ ነገር ከዓ ውሒድዎ። ሕጂ ሓድሽ ነገር ውሒድዎ። ረዲኻኒ? ሕጂ እዚኣ ጆኖሳይድ ገይሮም ትብል ክርስዓ የብልና። ምክንያቱ ኩሉ ግዜ ጉዱድ ከማን ተሓታታይ ኣይኮነን። ጉዱድ ተሓታታይ ኣይኮነን። ሰራዊት ናይ ኤርትራ ኣብ ትግራይ ጆኖሳይድ ከም ዝፈፀመ ከዓ ዝኾነ ጭብጢ የለን። ኣብ ትግራይ ዝጠፍኡ ከዓ ብምልኦም ደቂ ሓረስቶት እዮም። እቲኦም ናይ መቐለ ኣዝማሪኖታት ብምልኦም ኣለዉ። ሃርቫርድ ዩኒቨርሲቲ ዝበፅሑ ሰባት ኣለዉ። ካብኡ ሲ ሃርቫርድ ዩኒቨርሲቲ ብረት ሒዞም ገለ ሒዞም ንኩናት ቀሊል ምዃኑ ዘርእዩ ዝነበሩ ሰባት ሃርቫርድ ዩኒቨርሲቲ ዝበፅሑ ኣለዉ። ኣብዚ ምስራቅ ገንዘብ ከዓ ምስዞም ሰባት እዚኦም ተሳተፉ እዮም። ከምኡ ዓይነት ሓበሬታ እዩ ዘለና። ኣብዚ ምስራቅ ገንዘብ ተሳተፉ። ሕጂ እዚ ኩሉ እዚ ኣይንርስዖን ኢና። ዝርሳዕ ኣይኮነን፣ ስኑድ እዩ። እዚ ንሕና ከዓ እዚ ንዛረቦ ዘለና ድሕሪ 10 ዓመት፣ ድሕሪ 5 ዓመት እዚ ዘረባ እዚ ኣብዚ ኣሎ፣ ናብ ዝኸዶ የለን። ካብ ተሓታትነት ዘምልጥ ሰብ የለን። Thank you። Thank you ሲራክ ዓርከይ። እዚኣ ዝበልካያ ሲ ከምዚኣ ኣብዚ ምዕራብ interest of conflict እዮም ዝብሉዋ። ከም ሳንዱቕ ናይ ሬሳ ትሰርሕ ተኮይንካ ሲ ኣውቶቡስ ክትግምጠል ትምነ ማለት እዩ። ወዲ ማይል ዓርከይ፣ ኣብ መጠረሽታ ክሓተካ ዝግባእኒ እሞ ዘይሓተትኩኻ። ሕጂ ዓዊታ ኩሉ ተሓቲቱ እንድዩ ዝበሃል እውን ኢልና ኢና፣ ግን ከነስምረሉ ዘለና ነገራት ኣሎ። ከነስምረሉ ዘለና ሕጂ ከምቲ ቅድሚ ኩናት ትግራይ ዝነበረ ሃዋህው ኣይኮናን ዘለና። ድሕሪ ኩናት ትግራይ ኣይኮናን ዘለና። ድሕሪ እዚ ናይ ብርጌድ ንሓመዱ ንዓቡዱ ዕግርግር ኢና ዘለና ሕጂ። ሕጂ ድሒርና ኣብዚ ኣብ ካልእ ገፅ ናይ ቃልሲ ኢና ዘለና። ሕጂ እዚኦም ዝመሃሩና ነገራት ኣለዉ። እዚ መንእሰይ ሕጂ መሲልዎ እዚ ወዲ ሓረስታይን ሸቃላይን ደርቢ ናይ ኤርትራ መሲልዎ ኣብ ናይ እዚኦም ሰባት መፃወዲ ኣትዩ ነይሩ። ሕጂ ግን ክርዳኣና ጀሚሩ ኣሎ። ብዙሓት ሰባት ሳ ንገብር ኣብዚ ማሕበራዊ ሚድያ ዝዛረብዎ ክንሰምዕ ከለና ሲ ኣብ ሓደ ናይ ቃልሲ ገፅ ኢና ዘለና ሕጂ። እዚ ዘለና ናይ ቃልሲ ገፅ ግን ሕጂ ፖለቲካና ካብ ሕጂ እቲ ቃልስና ብፖለቲካ ክምራሕ ኣለዎ፣ ብዕላማ ክምራሕ ኣለዎ። ብዕላማ ብሕቶ። ሕጂ እዚ ንኢሳያስ ምዕላው ምእላይ ወይ ንህግደፍ ምጥፋእ ጥራይ እዚ ዕላማ ኣይኮነን። እዚ ዕላማ ኣይኮነን። ኪንዮ ኢሳያስ ዘሎ ዕላማ ኣብኡ ኢና ክንዘራረብ ዘለና። ኣብዚ ናይ ፖለቲካ ኤርትራ ይነጥፍ እየ ዝብል ሰብ ውልቀ ሰብ ይኹን ውዳበ ይኹን ኪኖ ኢሳያስ ኢና ክንዛረብ ዘለና። መዐቀኒና ከዓ እንታይ ውዳበ ኣለካ፣ እንታይ ዕላማ ኣለካ እዩ ክኸውን ዘሎ። ሕጂ እዚኦም ኣዝማሪኖታት ኣብ ብኮታት እዮም ዝነብሩ፣ ኣብ ብኮታት እዮም። ወላ ኣብ ውሽጢ ኤርትራ ከምኡ እንዳበሉ እዮም፣ ብኣከዳድና፣ ብኣዘራርባ፣ ብገለ መለ እዮም፣ ብለመፅመፅ እዮም። ዝኾነ መርገፂ ኣይወስዱን እዮም። ዝኾነ ባህሪኦም ሲ ካብ ጭውነት ዝበሃል እዩ ዘይብሉ፣ ጭውነት የብሎም። ሕጂ ብዘይ ጭዋታት ሰብ ተመሪሕካ ትኸዶ ትበፅሖ ነገር የለን፣ ትበፅሖ ነገር የለን። እዚኦም ኣዝማሪኖታት እቲ ዝኸፍአ ነገሮም ነቲ ክፉእ ነገር እዮም ፅቡቕ ገይሮም ከረድኡኻ ዝፍትኑ። ንስርቂ ኣዝማሪኖታት ከም ሓደ ዝሕብን ነገር እዮም፣ ንብልሽውና፣ ንምንዝርና ከም ሓደ ኣገዳሲ ነገር እዮም ገይሮም ዘምፅዎ። ከም ሓደ ብልጫ ናቶም እዮም ገይሮም እዮም ዝሓስብዎ። ንሕና ከምዚ ኢልና ከም ሕብረተሰብ ክንቅፅል ኣይንኽእል ኢና። ከምዚ ኢልና ክንቅፅል ኣይንኽእል ኢና። ሕጂ እዚ ጭዋ ሕብረተሰብ ክፋል ኤርትራ፣ እዚ 98 ሚእታዊት ናይ ኤርትራ ክውደብ ክኽእል ኣለዎ ኣብቲ ናቱ ደርቢ። ኣብቲ ናቱ ደርቢ ክውደብ ክኽእል ኣለዎ፣ ኣብ ዕላማ ክውደብ ክኽእል ኣለዎ። ኣብዛ ኤርትራ መንግስቲ የድሊ እዩ፣ ትካላት መንግስቲ የድሊ እዮም፣ ዲሞክራሲ የድሊ እዩ። ዲሞክራሲ ግን ብሓንቲ ለይቲ በቂሉ ዝሓድር ኣይኮነን። ትካላት ምህናፅ የድሊ። ካብ ሕጂ ጀሚርካ ኢኻ ትካላት ምህናፅ ክትላመድ ዘለካ። ናይ ሚድያ ትካል ክህልወካ ኣለዎ፣ ናይ ፋይናንስ ትካል ክህልወካ ኣለዎ፣ ገለ ክህልወካ ኣለዎ። ሕጂ እዚኦም ሰባት እኮ ብጎፋንድሚ እዚ ብቅሎት እናበልኹም ገንዘብና ብኸመይ እዩ ዝኸይድ ዘሎ? ብኸመይ እዮም ዘመሓድርዎ ዘሎ? ዝኾነ ናይ ባንክ ሕሳብ ከማን የብሎም። ፍሉጥ ናይ ማሕበር ናይ ብርጌድ ንሓመዱ ድዩ ናይ ፍሉጥ እሳቶም ንመርሖ ኢና ዝብልዎ ስታይ ባንክ ሕሳብ ከማን የብሎም። እቲ ገንዘብ ኣበይ ይኣቱ? ሕጂ ንሕና ውዳበ ክንብል ከለና ፍልጠትና፣ ገንዘብና፣ ኩሉ ኮታ ኩሉ ዓቕምታትናስ ምውዳብ ማለት እዩ። እዚ ወዲብና ክንጥቀም ከይጀመርና ኣብ ዘለናዮ ቦታ ከይተጠቀምና ኣብ ኤርትራ ነምፅኦ ለውጢ ዋላ ሓንቲ የለን። እዚኦም ማሕበር ተምሃሮ ዝነበሩ፣ እዚኦም ኣደታት ዓዲ ጥልያን ዶ ገለ ዝበሃላ ሰባት ዝበሃሉ ውዳቤታት እኮ ኣብዚ ሰረት ገንዘቦም፣ ጉልበቶም፣ ፍልጠቶም ስለ ዝወደቡ እዮም ኣብ ናይ ቃልሲ ናይ ኤርትራ ንልኡላውነት ዝተገብረ ቃልሲ ፅልዋ ዝነበሮም ኣበርክቶ ክገብሩ ዝኽኣሉ። ንሕና ከዓ እቲ ንደልዮ ለውጢ ክመፅእ ኣብ ኤርትራ እንተደሊና ክንውደብ ክንክእል ኣለና፣ ዓቕሚ ክንፈጥር ክንክእል ኣለና። ኣብ ኤርትራ ኢሳያስ ይተኣለ ኣይተኣለ ዝተወደበ ሓይሊ እዩ ብስልጣን ዝመፅእ። እዚ ናትና ደርቢ፣ እዚ ዲሞክራሲያዊ ስርዓት ክመፅእ ንደሊ እንተሊና፣ ትካላት ክህልዉ ብኤርትራ ንደሊ እንተሊና፣ ኣብዚ ዓይነት ኣብ ውዳበ ክንኣምን ክንክእል ኣለና። ውዳበ ብዘፍርሱ ሰባት ሲ ኣብ ውልቀ ሰባት ጠቕላላ ኢና ክንውከል ዘይብልና። እዚኣ ክብል ዘሊ ዓዊታ። የቐኔለይ ብሩኽ ምሸት። Thank you, thank you ወዲ ማይ። ከምኡ ሃሲራ እኮ ኣብ ቀጻሊ ብኻልእ ኣርእስቲ ክንራኸብ ኢና። ኣብ ተኸታተልትና ናይ ሎሚ መደብና ኣብዚ ዓጺና ኣለና።